ኩሎ ዳዊት ነቢይ በከመ ጸለየ እጼሊ ኀቤከ እግዚአብሔር አምላክየ እንዘ ይብል ከመ ጸወንየ ወታድነኒ ሊደም ጸላእት ወዐቃቤ ትከውነኒ ወጥወየ ከልብከ ምመልየ ወዘመነ ፍርቃን ረዳእየ ወምስጋየ ወሕይወት ወታድነኒ እምደገፋየ ሃሌሉያ በስብሐት ጽዋከ ንጉሴ ወአምላኬ ሚካኤል መልአክ ሰአል ወጸልይ በእንቲአነ ወበእንተ ነፍሰ ኩል መላክየ ይቤሎ መላእክት ሰምሮ መላከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ሰላም ለክሙ ማኅበረ ሐዋርያት ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ወሰላም ለማርያም እሳት ማኅበረ መላእክት ወስርታየነ ክርስቶስ ወእሙ ሰላም ለክሙ ሰበከ ፍሬ ማህሌት ምልሳንየ ትክስት ምስሌየ ሀሉ ወምስሌየ ቁም ሰላም ለአብ ወለወልድ ቃሉም ወለመንፈስ ቅዱስ ሰላም ተአካሎም ለማርያም ሰላም ተተሳተፈ ስብሐተ ሰላም ለመላእክት ለማኅበረ ኩሉ ጽሑፋነ መልክዕ ወስነ ሰማይ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ሰላም ወለመላእክት ሰላም ሰላም ለነቢያት ወለሐዋርያት
ሰማዕታት ሰላም ወለጻድቃን ሰላም ለአብ ዘእምቅድመ ዓለም ነጋሲ ለወልድ ሰላም ስለ ማርያም ለባሲ ወለመንፈስ ቅዱስ ሰላም ኃጢአት ኃይል የሥላሴ ወፀወን የሥላሴ በስመ ሥላሴ ቀጠልቅሴ አሐዱ አምላክ ነዋይ በሳ ወለቶ አምልኮትየ ጸጋከሙ ፍጹም ማምልኮ ጣዖት ክሎ አሐዱ ወልቶ
Ah
አምላክ ነዋየ
ክሎ ሃሌሉያ ለክርስቶስ ይደሉ ስብሐት ለዘአብጽሐነ እስከዛቲ ሰዓት እግዚአ ለሰንበት አኮቴተ ናርግ ለመንግሥትከ ምድረ በሥጋ አሰርጎከ
ማምልኮታዎት ግሉፍ አሐዱ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ዑራኤል ወሩፋኤል ሱርያል ወፈኑኤል አፍኒን ወራጉኤል ወሳኩል ትጉሃነ ሰማይ ዝክሩነ በጸሎትክሙ ሰላም ለክም ሚካኤል
ኪሩቤል ኡራኤል ወሩፋኤል ሱረያን ወፋኑ አብኔን ወራጉኤል ወሳቁኤል ሊቃናተ ዘሰማያዊ በእንተ በጉ ቀብዋለ ዛቲ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያን ወፋኑኤል አብኔን ወራጉኤል ወሳቁኤል ወሰላም ለከናፍሪክሙ ከመ ትቀቡነ ተማይሰነ ለክርስቶስ ሚካኤል ወገብርኤል ሱራፌል ወኪሩቤል ለትሴብሕዎ መላእክተ ሰማይ ሳሉ ለነ አስተምሩ ለነ ቅድመ መንበሩ መላከ ሊቀ መላእክት ሚካኤል በዲበ ሰማይ ከአዲ ለሰብ አሐዱ እምለይተ ወለቃል ዞቲበ ከመ ትጠብቅ መንፈሰ ሥጋሁ ነበልባ ሰነከልል ሰላም ለከ ንስረ እሳት ዘራማ ማሌታይ ሚካኤል ማርኢረ ዜማ ለረድኤትከ ዲገሲማ ለማኅበረነ ከዋላእከ ወፍጽማ ምራደ ነኪራቅ ሰላም ለሚካኤል ዘነድ ሱራኦ ይትካህን ወትረብ መስዋዕት እምቅዱሳን ናዱም ለይተኩ ሐዋስ ባርያም መኃልዮ ነጎድጓደ እሳት ግሩመ ይደምስ ጎናው ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋስ ቀድነ መንግሥቱ ለቃል ሞገሰ ክብሩ ሚካኤል በተዳፊኖስ ባልቦ ዘይትመሰለከ በልማደ ምሕረት ወሳን መለባዜታ እትከ ማርያም ድንግል ንዌት ዝክረ ውዳሴሆሙ ለነቢያት ወሐዋርያት ለጻድቃነ ሰማዕታት ንጸጸጋ ማርያም ቡርክ ወለሰንገ ወልዳ ንዌትን ዝክረ ወድሶታ ለመንፈሳዊ ትርክ ዘመና እምከናፍሬሃ ይውዛሊ ተጸውረ ማዕፀና እሳት ዝኮርብ ወያዋያነድ ወላይብ ማይፀንችግ የማርያም ይከብር ምስሌት እምፀርሃ አርያም ዘላይሉ ወምችሩቤል ትርበይተ ተሳሰ አውራሃ ምስለ ተጾረ ዘይጸወር መለኮት አግመረ ዘይትገመር እሳት እንተ አስዮ
ረሲእሙ አስመር ግብተ ማርያም እግዝእትየ ሰምየኪ እሳት ድኅረ በጽሐ ልሳኑ ዘለትቤ ሰላም ለአፉክ ያበ በረከት ሩብ ዋንቀጽ ቅዱስ መጽሐፍ አማይጽንኒ ማርያም ኪዳንኪ ወኮፍ ኢየታፈር ቅድመ ወልድኪ ወመላእክቲሁ አእላፍ አምስር ወልሳን ይትመተር ወይታተማ መሰረተ ሕይወት ማርያም ወለደ መድኃኒት ዘእምቀዲሙ ሲያኪ ሰናይተ ዘፈጠረ ለየዛለሙ እግዚአብሔር ይባረክ ወይታወት ስሙ። አለፈ ክረምት ቆመ በረከት ተዘጋ ወድምት በስመ ጽጌያት ለመራዊሃ ትብሎመ ወልድ ወረደ ውስተ ገነት ጽጌ አስተርአየ ሰሪቶ እምአጽሞ ለዛም ሐሽቂ ጽጌ ለገብርኤል ወበንተ ስም ማርያም ሰብአ ወዘኒማ ዘጣዕሙ ለተአምረኪ አሃልየ እሙ ማይሌተ ጽጌ ዘይሰመይ ስሙ አይኖ ዘተገብረ ፈውስ እንበለት ወለዲ ድንግል እምቤተ ክህነት ወንግሥ መድኃኒተ ዓለም ኮነተ መጽጌኪ ክርስቶስ እሰግድ ለተአምረኪ በአብራከ ሥጋ ወነፍስ ከመ ሰገደ ለወልድኪ ዮሐንስ በከርስ ህብራምን ሚል ቀይ ህብራመን ሚል ቀይ ወዘአዲድ አርአያ ኮስኮስ ብሩር ታምርቺ ንጹሕ በአምሳለ ወርቅ ተፈጸመናሁ ማለት ጽጌ ስሙር አስምኪ ቦቱ ንግሥተ ሰማያት ወልድ ከመ በሕፅንኪ ያሰምክ ፍቁር አዝምኪ ቦቱ
ሰሞን
ናሁ
ከመማይነክ ይግበሩ ለኪ ወሰቆሰ ወርቅ
ركبت نجس السمايات كما بإذنك يعسمك ስብሐት ለአብ ወለወልድ አብቶ ወመንፈስ ቅዱስ ሰላም ዛከለኒ ፈጸምቶ ልታምርኪ ድንግል ለጊዜ ወጠንኩ አንብቶ በጽድቅኪ ለገርየ ሰርይ ፍኖቶ ወለልቡናየ ፈጽሚ ተምኔቶ ስብሐት ለኪ ማርያም በጽጌ መላእክት ትጉሃን ስብሐት ለኪ ማርያም ሐዋርያት ቅዱሳን ስብሐት ለኪ ማርያም በጽጌ ሰማዕታት ጻድቃን ስብሐት ይደሎ ለማሕሌተ ጽጌኪ ወይን እስመ በጽጌኪ ወይን ይትየሳዞ በከመ ትቤ በወንጌል አበሃለው ክልኤቱ ወሰለስቱ ጉባኤ በስምየ ይሄሉአን ሰማዕከኒሆሙ በእንተ ኪዳን ዘላዕለየ ታስተፋትና ደብረ ቁስቋም ዘወይከ ኢየሱስ አቡየ ስሉስ ጸለግሳዌ አልቦ ሰቆቃወ ድንግል ንጽሕት በቀለማ አንብቦ ወይሌ ወላይ ለይብል ዛንበቦ ከማሐዘን ወተሰዶ ሶበ በኩልየ ርእዮም ለይፍኪ አይነ ልብ ዞቦ እስከ ማየዝየኑ እግዝእትየ ማርያም ውስተ ምድረነ ኪርት ያለው ሀገረ ኪናሁ ገሊላተዊ ወልሽ ሕፃን ዘስሙ ናዝራዊ ለክብረ ቅዱሳን በከመ ይቤ ዜናዊ እምግብፅ ጽዮን አቡሁ ራማዊ መላእክት
አስሶ Zı
በግብፅ
አዳም ለወልድኪ ዘያሐስሶ ይእዜሰሞ በከመ ነግሮ መልአክ ዮሴፍ ስብሐት ለኪ ማርያም በስብሐት ፈናዊ ስብሐት ለኪ ማርያም በስብሐተ ወልድ ተፈናዊ ስብሐት ለኪ ማርያም በስብሐተ መንፈስ ቅዱስ ማያዊ ውስተ ስእለትነ አዛነ መንፈስ ወዲህ በዛቲ ጸሎት ሰላመከ ለዓለም ዓለም ወትረ ምስሌነ ሃሌሉያ ለነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እንዘረ ትንሣኤሁ ሙታን ቅድመ ዕርገቱ ሳይሎ በሚሃሉ ምስለ ኩልነ ክርስቲያን ለዓለመ ዓለም።
نفس زفترة مزقبت ببردائي منفس قدس بمهب زبت ممر قدسانا مسرت على من زغانكا صلت نسانا تقبل ولد واحد نعخانا مسكن اللنا قدامي بخرني أبقى لزم نسوع كان عنا نخلو زغونات كسقا زابكنا نسخيخا نور زي بلو نسوهبو ساسين كونين تبلا شواب زلو نتنفسهم لبزام نخاته نملاقت خمس قنون وفتهم علم كيف فترة زنبرة زي تفحل وينا براني خام نتي أبانا زنبرة مزقب سلمة درحيكا فقال بخابر حكالنا خم عمو سلمتنا برهانا وساخنا كاب موت هادحين كايوت هابكنا كبرنا توساخنا بمسئل كنا داب سماج الله بخارب كنا بوانجيل مرح كنا بنبيات نزس كنا واملا وعلى هاي هزارب كنا
ስለዚህ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይቋረጽ ኩሉ ሰዓት ኸነመስግንን ብርሃን ሃበና ህዝቢ እውን ንዓኻ ይውድሱሎ ናይ ዘላለም መንግሥትኻ ዝምስጋና እዚ ንሳልሳይ ጊዜ ኻባፍና ንቐርብ ኣለና ኩሉ ፍጥረት ድማ ብመርዓድ መንፈስ ፍርሃትን የመስግነካ ኣሎ ኩሉ ነፍሲ ዝፈርሆ ኩሎም ነብሳተ ጻድቃን በኣኻ ጸኒዖም ዝነብሩ ወሓዝቲ ማዕበላት ነፍሲ ጻድቃን በኣኻ ጸኒዖም ዝነብሩ መባሓዝቲ ማዕበላት ዘምፅኦም ዘህዳእካ ባና ዘህዳእካ ካብ ጥፋት ወደ ህይወት ዝኾንካና ንሳኻ ናብቲ ናይ ዘላለም ተስፋ መድሓን ዘሎ ፀጉዑን ሞጉይ ዝኾንካና ንሳኻ ነቶም ኣብ ባሕሪ ዝድንቑ ተድሕን ነቶም ኣብ ምድረ በዳ ዘለዉ ካብ ፀጋኻ ትሓዊ ነቶም ኣብ ፅልዒ ማሰር ዘለዉ ምስኣቶም እትነብር ካብ ማሰር ትሞት ዝፈታሕኻና ንመሳኺን ዝበኺን ዝናዘም ነቶም ፃምኡ ድማ መስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓልት ካባና ዝመልስን ዘርሕቕ ንሳኻ ጎይታ ነቢያትን ሃዋርያትን ብሕቡር ዘመስግኑኻ ንዓኻ ንውድስ ነመስግን ኣለና ማሕዘር ህይወት ምንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከምንመላለስ ግበረና ጎይታ ንኩሉ ንኣሽቱን نعبيتن من محاضر النسب النقاصان مقاسم حرد كهالو قويتانا نملخنان بروخ من قسنات كايمو كلمة عالم مسكانانا بالنور المنفس كل سنة قبع لو من كل ساعة نولد ولد زي ودان نزل عالم عالم لا عالم ولا تولد تولد زيها هلك العالم مثل كل جميل زنبر برهان نعلم زفتر النبي وزمر سيحلف حق وزب مع كفتر ما زوت غارنا زير كبران كاسقخنا نتوم باخنا من كما سر فتحها بمنت كلركنا كل ساعه كبرتو زيرق مساتم زنبر نتا بمفرحن بمرعاد تدمر نبزيتن نكر ما حساب كل فلد كل محلنا غازمر من كي لما يزلنا فرج بغاليبنا
بزي مترطار كنسوع خلنا سمعنا زي مرمر برهان نقول سراوي سمياتيو نايتهم حاضروا زنبر لك أنا ملاخت مسكانا مالي سمعيو أو قيتان لمن كلنا سمعنا نعخان مسجد نعخان ودسن نعخان وارغنا لنا بآخر ما نسنب بأمنا زي قارس كالهبنا أو قيتان إحنا ورد كان مسجد كلنا نشورات مركوش نعورات برهان نعنكاسات قرن لمسامات منسي إحمام تتعزم عوين سمامات وصفان كايوم الموزلفون سلمات كاشقايو برهان زفتر زي عرض صحي زي تفهم براتي كل سعب للقدسان زبر الصحي بمد فتاهم كل سلمات عالم زفتر يشعبنا من حان تولد كان كل تقلسك نفسد ملسكان سراغان كل ما ببزل يقدم كحلقان ملاك تزفتر كان أبغى لقيس عالم ندرس فتر كان سراغا كابتن تتوغن عمران كابعابنا أبز عالم تلاغا زلاوي زي برسن زي مرمرني زي رحمن فسيم نزل سر كان نسخة مسكني خاصم كون مسكري أقويتا من تزن حنا برد كان مسكنا كلنا نخلو حيلة ألاقي بمنفس كنرقص هابكنا زي فتح الفتح دمام صبغا فقر قبر كالنا ما خلنا حين كالنا معركنا وقويتا نتهم ظلمونا خاسم عيوم وقويتا زم لمنا كاين كساس هابكي جغسب الألسلاء نعوتها بنا خمت الألسلاء الحلو زي قوارز قلوتها بنا وزل ألماوي نقوس مع نما بلتها سلانا نزغتها ما تقبل بحديات جروه سب محلت كانت نعايش وعلم بمن تفاعات ملات عبيت ما صرت نزل واضح وقويتانا أملخنا بروخ من قستي ناتك إمو وكلنا سقع خنانا اسما لك يوم أملكنا من قست بروخ You have granted the light to our inner eyes and covered us with your knowledge against the darkness of our mind. By the cross of your only begotten Son, you saved the first man who was given to the destruction and renewed him. By the immortal things, iniquities vanished at your command, and you made redemption through the death of your Son, even as he searched for the lost ones. For this reason, we, your servants, glorify you.
praise you, O Lord, with glorious song, you whom the angels unceasingly and without rest glorify you always, whom also the Lord's praise, singing with the praise of glory and thanksgiving. O Lord, you have sent your counsel, your word, your wisdom, and your visitation, who was with you before them. Universe began without being created. That is the Word who was not created, your beloved Son, who appeared in flesh to save us from our sins. For this reason, we, your servants, praise you, O Lord. We praise you. نجنوم فايشل زي بلنتم تصدق قبلهم تردم تمرق حتى تويتم ساقي مدحني نتم يا زحل نقبع زبك لهم عركم من أنت أركان تمسكر لهم نسحن مدريهم بسرك نسوع وسمعي ما بلات كران زغت ما زالنا تمرم كان أمنتين وأمن بسنا بسجان حلم كتكون تغلب ذكرسيان كون مرازل وقيتاك عرفنا كل سنة خان نودسنا بوام سلمان كسخاب لباتنا نفلت علينا باقام فقر ودخان قيتنا يسن بومسكانا صنعتن زلكان زل عالم عالم بانت آكام وباء تفكر والدك زينو زبطوا لك سبحان العالم بماريام ولادت لمننا محر أملاك محرنا يقربها الأملاك ربلنا مهلتنا مزمرنا دما تقبل لنا نفسات أقبلتك وأماتك تفلسيان برهان مسكال ولا تسيان أستير نفس كلهم سماعات إرترانا نفس عرفتها بل نفس سماعتنا برابونا سماعتنا برابونا سمكاي كدس من قصرات انصاف وكأنت سمايكم دميان ذيخوان على تنقرانا لمهضانا نحن نزوج لنا بدلنا فتحرنا لهم بذلنا سماح لنا كفارنا ننبر أخذنا يتتونا من قصتين حايلين كبر نزل على ماتكاي مامين ودينا بسم الله من أقدس قبل الله سلام لك لكم بعدنا ختم بالله سلاحهم ننقل خزي عبدك يا وإذا سلام لك لكم سسيخ ونسول الشيخي ولما تنكم رغيب وهم ستقال بأبي إساقهم وفي سجل يسير حاجاتنا نخال قلنا فتوى جريس الرسوس من تانا محل من المعين ክርስቶስ ሰርዓ ሰንበተ ክርስቶስ ሰርዓ ሰንበተ ወጸገወነ ዕረፍተ ከመ ንትፈሳህ ውረ አይጻዳተ ወይን ጸገዩ ቀን ሞስፈርየ ሰሎሞን ጥቀ ኢለብሰ ከመ አሐዱ ክርስቶስ ሠራ ሰንበተ ክርስቶስ ሠራ ሰንበተ
ክርስቶስ ሰርአ ሰንበተ
ቀኖ
ተሳለኒ እግዚኦ ተሳለኒ ሃሌሉያ ተሳለኒ እግዚኦ ተሳለኒ እስመኪያከ ተወከለኒ ተሳለኒ እግዚኦ ተሳለኒ እስመኪያከ ተወከለኒ ስብሐት ወውዳሴ ለአምላከ ነቢየ ሙስሊም እግዚኦ አይርፍ ነፍሳት አልብርቲከ ወአእማቲከ ኩሎሙ እንስሳውያን እግዚኦ አይርፍ ነፍሳት አልብርቲከ ወአእማቲከ ኩሎሙ እንስሳውያን ነፍሳት አግብርቲዮ ወአእማቲዮ ተክለ ጽዮን ብርሃነ መስቀል ብርሃነ መስቀል ወለተ ጽዮን አስቴር ነፍሰ ኩሎም ሰማዕታት ገነት መንግሥተ ሰማይ ያዕርፈልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓለልናሎም በደልና ወታሓደገልና ካብ ክፉ አድኅነና እምበላ ፈተና ይእትወና መንግሥትን ኃይልን ክብርን ዘለዓለም ናትካ ይኩን አሜን። አዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለው በእናትህ ድንግል ነሽ ምስጋና ድንግል ነሽ አንተ እግዚአብሔር ጌታ ሰራዊት ሰላም ለክለው ንስሐ ወንስብርት የፍረ ማኅፀንኩም ብሩክ ወምልዕተ ጸጋ እግዚአብሔር ምሳሌ ወፍስሕ ደግ ሃሌሉያ ወስረይ ላቲ ለነፍስየ ማበስኩ ለከ ብርሃነ መስቀል ወለተ ጽዮን አስቴር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ኣበልና ሕዙናን ኩሎም ድማ ምጽናዕ ኸበኻ ይስኻ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከመኡ ይኹን ንዕለት እንጀራና ሎሚ ሃበና
نفس كلهم سماعات إيرترا نفس أرتا بلنا بحزن ذلوا كلهم دم من سنين عهوا مسخص أنا على نفسنا تنبرابنا سمكاي كرت برابنا سمكاي كرت سمسات فاجعنا تعال سماء قبل ما مدري عائلة جيران على مال أنا نجودنا بدلنا تعالنا بدلنا ساحرنا أقوال هنا نمبر أفتنا جدولنا من قصتين عائلين قبل تسأل على منات كايمان ودينا بسنگ ماريان ناقش قبل ملا سلام لك الله بحلنا غدنقل سلام لك الله سورة فلما تنكم برمي وهم تتقى قاري بزالي وسلت حاجاتنا حالقنا نفتو دغيش كرزوس من تانا بحرد لمن الله ومن
በመካን ዝውር ወበማዕረፍት ወያምር አዛዞዝቃሆሙ በዘባቲ ስራ ዕለት በዘይተሰው ተስፋሁ በሰማያት መንግሥተ ክብር በእንተ ነፍሳት አግብርቲከ ወአዕማዲከ በእንተ ነፍሳት አግብርቲከ ወአዕማዲከ በእንተ ነፍሳት አግብርቲከ ወአዕማዲከ ዕረፍት ስልጣን በርቱ እግዚአብሔር በእንተ ህለናሙ እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ምእንቲ ዝሞቶ ቦታትና ነቢታትና ልምነካን ማለካን ኣሎና ናብ ዝለምለማ ቦታን ናብ ዘለዓለም ህይወት ነብሶም ዕረፍቲ ክትህብ በታን ትንሣኤ ዝመደብ ክዕለት ከዓ ስግኦም ብሕብረት ከተተንስብ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣሎና ወአዕማዲከ በእንተ ነፍሳት አግብርቲከ ወአዕማዲከ በእንተ ነፍሳት አግብርቲከ ወአዕማዲከ ስግኦም ከዓ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሳት አግብርቲከ ወአዕማዲከ በእንተ ነፍሳት አግብርቲከ ወአዕማዲከ በእንተ ነፍሳት አግብርቲከ ወአዕማዲከ ዘይተሓለነ ዝኒ ዘይሰምዖ ዓይኒ ዘይረኣዮ ንስኻ እግዚኣብሔር ሰናይ ዓስቢ ክትህብ ኢኻ ክትህብ ከለኻ ንስድሮኦም መፀናንዕን ናዛዝን መንፈስ ሃቦም ንስድሮኦም መፀናንዕን ናዛዝን መንፈስ ሃቦም ወመናዝዘ ለሰፎሙ Oh
ملاخي أودنجل مريم دسي بلكي داسي بلكي داسي بلكي نسخي كاب أنس برختي خير رصاص ودخل من نعم ولد المنفس قدس كبر المسكانان يكون لمن كل سعى نزل العالم نتعانا وريات كان نزل نسخاتكم تريو زلون كل بزاعت نبيات نسعد كان ندلي كنا خير عين نزل نسخاتكم سمع زلون كسمع ندلي كنا خير سمع ناتاتكم كنا زر يازلو عنتكم من سمع زلو عزانكم ساجون زر كامن عناون كما تاتهم قال قدسون غير كاغن سمع كن سرحن بصلاه قدسان بقعات كبرنا Hana
ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ሓልወና እግዚአብሔር አምላክ ቃልካ ሰማዕቲ ጥራሕ ዘይኮንና ገበርቲ ክንከውን ደግፈና ብሰማያት ነብር አቦና ስምካ ይትቀደስ ወምስኻ ትምጻእ ፈቃድካ ከምታ ብሰማይ ኮን ድማ ምድሪ ይኹን ዕለትና እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ነደገልና ካብ ኩሉ ክፉእ አድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ስጋኹን ድንግልና ለእግዚአብሔር ስብሐት ኮይታ ሰራዊት ሰላም ለክለኹ ሰሪካ ባንስሎት ፍረከርስቆም ልቆም ተሰጋ እግዚአብሔር ንሳኺ ቆፍስት ደስሎት ኃጢአትና ሰሪዕና ንፍቲ ወድኺ ኢየሱስ ክርስቶስ ምንታን ሕረት ለምንልና ንአ ወንጌለ መንግስቱ ጽድቁን ዘወፌኒ አውሎጀቹር የሶጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽን ክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 14 ካብ ቁጥሪ 28 ክሳብ ፍጻሜ ካባኻትኩም ምስራሕ ግንቢ ዝደሊ እሞ መሰረት መሰረተ ምውደኡ እንተሰኣነ ዝረአይዎ ኩሎም እዚ ሰብኣይ እዚ ምንዳቕ ጀሚሮስ ምውዳእ ስኢኑ ኢሎም ምእንቲ ከላግፅሉ ከይጅምሩ ንመወዲኡ ከይጀመረ ንመወዲኡ ዝኣኽሎ ገንዘብ እንተለዎ ቅድም ተቐሚጡ ዘይፅብፅብ እንታዋ እዩ ወይስ ኣነ ናይ ንጉስ እዩ ምስ ካልእ ንጉስ ክዋጋእ ዝኸይድ እሞ ነቲ ብኽልተ እልፊ ዝመፆስ ብእልፊ ክገጥመሉ ዝኽእል እንተኾይኑ ተቐሚጡ ቅድም ዘይመክር እንተዘይኮነ ገና ካብኡ ርሑቕ ከሎ ልኡኻት ናብኡ ልኢኹ ዕርቂ ይልምኖ ከምኡ ድማ ነፍሲ ወከፍኩም ዘለዎ ዘበለ ኩሉ ዘይቀበፀ ወደ መዝሙረይ ክኸውን ኣይክእልን እዩ። ጨው ጽቡቕ እዩ እቲ ጨው መቐረቱ እንተኸደኸ ብምንታይ ይምቅር ንወፃኢ ብሕፉዎ እምበር ንምድሪ ኮነ ንምድጓዕ ኮነ ኣይጠቅምን እዩ። እቲ ሰምዕ እዝኒ ዘላቶ ይስማ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀሊል በለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል ወይን ወፈሪ ሮማን ወፈሪ ኩሉ ፀውዐ ገዳም እግዚአ ለሰንበት አሰርገዋ ለምድር በጽጌያት ወሰራ ሰንበተ ለዕረፍት ሃሌሉያ ባረከ ዓመተ ጻድቃን ወአጽገበ ከርሰ ርሁባን ባዕል ውእቱ ያክል ለኩሉ ሰንበተ ለዕረፍት አሰርገዋ ለምድር በጽጌያት
ተሳሃልከ እግዚኦ መድረከ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሃሌ ሃሌ ሃሌሉያ ሀረገ ወይን እንተ በምድር ስረዊሃ ወበማይ አይጹቂሃ ሀረገ ወይን እንተ በስሉስ ትትገመድ ወታፈሪ ለነ አስካለ በረከት ሀረገ ወይን ሲሳዮሙ ለቅዱሳን ሀረገ ወይን ሰራ ሰነተ በቃሉ ወጸገ ወሰላም ሃሌሉያ ጸጋዬ ወይን ጸጋ የወይን ወፈሬ ሮማን ወፈሬ ኩሉ እፀ ወገዳም ኩሉ እፀ ወገዳም እፀ ወገዳም እግዚአ ለሰንበት እግዚአ ለሰንበት አሰርገዋ ለምድር በጸገያት አሰርገዋ ለምድር በጸገያት በጸገያት ወሰርዐ ሰንበት ለዕረፍት ወሰርዐ ሰንበት ለዕረፍት ሃሌሉያ ባረከ ዓመተ ጻድቃን ባረከ ወአስገበ ከርሰ ርሁባን ዓመተ ጻድቃን ወአስገበ ከርሰ ርሁባን ወአስገበ ከርሰ ርሁባን ከርሰ ርሁባን ባዕል ውእቱ ባዕል ውእቱ ይአክል ለኩሉ ያአክል ለኩሉ ሰርዐ ሰንበት ለዕረፍት ሰርዐ ሰንበት ለዕረፍት አሰርገዋ ለምድር በጸገያት አሰርገዋ ለምድር በጽጌያት ተሳርከ ተሳሃልከ
سلام ناي منفس قدس سلام مسكلنا يكون محليتنا مزمورنا صلاتنا وطعنا كله تقبل لنا حجنا ربا مسوات لما أملاقنا سخات ريو سخات تقبلو بساخات تعرقنا قد كادم ما زريئنا كبرنا سدتنا كرتتنا عندما كنت سدتك مودعتا تقبر كالو نحن دما مودعتا قبرلنا نفساتا قبرتي قائماتك تكلتيان برهان مسكال ولا تسيان أستير نفس كلهم سماتات إرترانا نفس عرفتها بلنا أبحازن زلو كلهم دما أتصانا نعلنا بسمايات نبرابونا سنكاي كدس منقصات نصاف أركان تعب سمايكم ومندريكم نعلات مقبنا لما حبلنا نحنا نخبدلنا بدلنكم تحدلنا بدلنا نأسنا بدلنا قبطوات حننا برفتنا يتركونا
መንግሥትን ኃይልን ክብርን ዘለዓለምነት ካይማ ኣሜን ብዝእተ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ህልና ከድንግል ይኸይ ብስጋኹም ድንቅያለ እግዚአብሔር ጸጋታ ሰላም ለክለኹ ንስፈን Examine Messiah, opportunity just ki hatina sena, nabuturi ki Jesus Christus metana, melanona, amen. በስመ አብ ወወልድ ወመንፈስ ቅዱስ አሐዱ አምላክ አተሐወይ ኣብ ዝልቦና ዝኹን ምንቲ ገዛ ርእሶምን ምንታኻ ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምንቲ ክትረክብ ስርየት ሓጢኣት ለምን ነቲ ምንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምንታኻ ዝልምኖ ስርየትን ምንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምንታኻ ደኒኖ ምሕረት ዝልምን
نسخة بمحتم سماوي مرعاوي كريستوس حتم كنسخة دا سلمنتاي كنتو خينكا بتغزيتي كاب هاجرنا بهاجر بلبخات تزور بار بيت كريستيان نلقى خطوطا كايا بعدي أما خلاص لزي ركب نسخة نزل عالمنا بأمن تخيتاتو أبدك يا تعطوا الكايا مرعاوي أبز موطا قزي حسيتون مرعاوي معطو تخفتلو تمقبون بعد قنا أي توهبون مو كاو يطعمنيو أب قزي خب كابو سقو خبلع فتصم مقب غيرو زسوق مرعاو زرا يمن الله ود እግዚአብሔር አብዛ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ካ ብዘይኩ ከምኡ ዝገበረ የልቦን ኣብ ግዜ መልዑ ካብኡ ክበልዑን ብኡ ዝኣምን ካ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉን ክብር ዶምን ሰርዐ ኣብ ግዜ መልዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉን ክብር ዶሙን ክሳዕ ዘለዓለም ንስርየት ሓጢኣት ብኡ ሕያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ዓለም ምስጋና ይኹን آمين ناين الصحات صلوت او غويتا كل عالم زحاسكا እግዚአብሔር اب قسل نفسنا سغانا منفسنا يتفوس نسخا باف حد ودخا بغويتانا املاحنا مدحينا يسوع كريستوس نبنا بطرس نسخا وخا برسخ وحجان بيت كريستيان كان صاينا يشول افدقيتات كتفوان كناوطوان كن ايكولن مفتح منكسه سمايات اخا خبكاي امدر اثر كاب سماي تاثر خوني امدر فتح خير ما سماي تفتح خوني بالكان صايخا سوتنا نسمبارت كلهم بسمون بقال منفس قدوس فتحنا تعزوت نكون حتى مرنيام زخنكو بايبال باريهم بفتتم زي فتتن تبدلوا وقيتانا زما قلقل تخابطاتين اديتاتين حواتين حاتين اصنيخ علوم انت معطنهم كو بخاتياتين برنيام زخنكو عين تعد باري فتحاني باب سلوس قدوس اول منفس قدوس فتحنا تعزوت نكون حتى مرنيام زخنكو بايبال باريهم تفتح يكون او محاري بعل بزح مرات مفكر سب زخنكو እግዚአብሔር አምላኽና ናይ ዓለም ኃጢአት ተሪኽና ይስቡትና ንስምባረት ካን ንስሖም ተቀበል نازل على ميوت برهان كون أبرهان لهم أوجي تأخذ لحياتهم من حدا قال لهم نسخة لهم ومكر سبي خامو وجابير أملاخنا بعد بزح مرات معت كازر حقا محلت كاز بزح صادقنا عين باريخ حياتي يسري اللي نقول لهم سبوتنا نستنبارت كون كابلن كم برجمنا الحين أوجي تابن نزاربون بنسرحون بنحاسبون كلنا عهد بدلنا كحدا قالنا سريلنا نحسيرنا يقرأ لنا جابير أملاخنا نسخة لهم ومكر سبي خامو أوجي تاز فتحنا نتاز وطعنا قبلنا نقول زخان فتح يوم حتى أتنيا زخان كان عين أقل قال خان فتحني او غيتا نفس الباري خار قدس انطونيوس اعرف نبصام باباساتنا مذكرهم او غيتا نمرحت هاجر ممحدرت فرحات كان مستوعل كان طبب كان ملايوم او غيتا لقانا باساتن ابسكوباساتن قساوسن دياقوناتن انا غوسن مزمران نناغل منكوساتن ردان طوالن زبلن زختماتن سبوتنا نسنا لغوتن زاناتن ابزقدس بيت كريستيان كيمم زلو نزخان كلهم ذكر بابنت كريستوس صادنا عيوم نفسات اغبزك وايماتك تكلتيون برهان مسكال ولت صيون استير نفس كلهم سماعات نفسهم مسا ابراهيم اسحاق يعقوب انذر نعناهم كاب كل بدل مرجمن كاب كحلت كاب حشيخا محل مغازنا دحننا بخلت مرخصه مسكحات لوت هيمانتن مسارماويان كام تنبار دحننا او غيتا طببن حيل لبن مستوعلنا امرن هبنا كل ساعه خمس فتاتنا كل قبل شيطان كاب حج حساب نزل عالم فتيم لخمن الحق برنا غيتا فقال كان دي كام كل ساعه فتم هبنا سمنا ومسكلهم كرسان سماعاتنا منكس سماعات مصحفه وصحفلنا بغيتانا يسوع كريستوس مسلم سنفس كل مسكانا سلطان بوزل كلام كل ساعه نزل عالم عالم امين
بسم ابن ولدن منفس قدس حدا املاك منفس قدس باخر سماء سماوات وريد نزمسوات زلل الله تقدس الله على الزياخ ندي تفرها ذا ساعة زياخ ندي تسدمم يا سلام እግዚአብሔር مساء مسكلكم من تخلوا بزمنا بفرحات انكم نصليون كم بزحن وحدن عبون قلن زخنا نايبارت كام هم تقبل أبايت من كم كل سنة كامل عقد سن كامل خمس ذكروا أو سمعت زلوا من قصة ذكرهم بزون زر على ما يتحدثون أو قيتا قص كاد لهم ناس كاد قص لهم قص كابايت من السقط أخذ ما خبر خايت فدر داخلنا نايت قدفني عمل خين مدحاني خام وشل لا يتبلني أو لقيوس يسكرس ودي أو جابير أبو يسمان توسفال ما منتون علاتنا نيامين كريستوس أملاخنا إذا حبست الزين سريت حاتيات زخامن تقوم بحق بيمان كعتب بيدخا مبارك بحيلخا قدس من فسكاتن إذا حبست الزين سريت حاتيات زخاي أو ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ወፍታ ከምዝገነ ዝኸሙ ከምዝሰመርካሎም نعنا وين كما أتم سمرلنا كابت زيابي هراب سريت حاتيات مركاب زغداس زي مسقانا زي عبي زي قبل يخون حيد برغة برهان قداس ندابة كريستيان زي يخون وزيابي هراب ملاخنا برخة قربان أبي تتقبل كان نحوش مركب نيليا سابن باكر ملوش داوي تابع عودرين يا وساوي تبيت مقدس 5 سنتيم كم بلز تقبل كان كمون حتى باريخ ما بان قربان تقبل بجحات يخون بزمت زعل من سنة وقف له من كل سنة نزل عالم عالم امين ريني وعبوزي حتاني وسبير صوري حترني وعوين ركعتني ميت على نفسي وبرهاني كنتزر بنت اسمزيعه وكو مني ما كان سراتم يفرر لك اسمع تمشي بتركو كسامي كان ما انت قصصاني وسرات كما تبت المين بان من ليس اكيني وعصات كبر سيت وعلى كنت نويروي مرتك يلوني بكل معلوتي كما تنمرن بيت الإزابيل نبوه سبحات لا أبو ودون فسكدوس آدم العالم علينا آمين
وكرسوس أملاخنا نايب حق قويتانا أبقانا ناقليلا متصوع خانا مرعز خلقا متبارك اللهم نتماي ونا وين زلوت كايو نزاب كلمي خاز غلب وينهم قبرهم حجوين باركو أنصحيون كل ساعة هيوت نفسنا سقانا منفسنا نيخون وأبوز منفس قدس مسانا خون موين دستان حقوس الملا نزلنا ينقرن هيوت مدهانيت سريت حاتيات لبونا نفوس مخر منفس قدس ومخون لمن كل ساعة نزل عالم عالم بحق سبزخون كأملاك كاب كبر دم كان زساتيو نصهون طعمن برغة يخون كله زحازة እግዚአብሔር أملاكنا بروخيو ولد واحد بيتنا مدحينا يسوع كرسوس بروخيو آمين ولنا متنا من تنزغنا براكليتوس منفس قدس بروخيو آمين كله زحازة እግዚአብሔር أملاكنا بروخيو آمين ولد واحد بيتنا مدحينا يسوع كرسوس بروخيو آمين ولنا متنا من تنزغنا براكليتوس منفس قدس بروخيو آمين العالم معرن زغنون نسلس قدوس آمين ولد منفس قدس كبر مسكانا نقبع لهم كل سعن ذي العالم عالم آمين أبوتاتين حواتين منتين من ذغل مسوات እግዚአብሔር ዘለማንከ ኩሉ ይስማዕኻ ናይቲ በኽሩ ክርስቶስ ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ድማ ይኹን ዕለት እንጀራና ሎሚ نعبد الله كل غبار መንግስት ኃይልን ክብርን ዘላለም ሰላምታ ቅዱስ ገብርኤል መልአክ ሰላምታ ሰላም ለኩሎሙ ሕሊና ኸይድንገበ ምስጋኹን ድንግል አደ እግዚአብሔር ዘመን ጎይታ ሰላም ለካሉ ራሱን ብሩኽ እዩ ኦምልተ ጸጋ እግዚአብሔር ኃጢአትና ሰደልና ናፍቅር ወደሱ ኢየሱስ ክርስቶስ ምንታና ምሕረት ለመነልና እግዚአብሔር ይቀባ ለክህነትከ ወይትወከፍ መስዋዕትከ ወቁርባነከ በብሩህ ገጽ ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ أبزز لنا يحنس بفراز እግዚአብሔር ደው ንበለ
أبونا قويتانا نبلغنا مدحاننا يسوع كريستوس نسكن لنا سويرنا ردينا نحليونا نقربنا تقبلنا ثم عقبنا ناطعنا كسبت سعزيا وناطعنا يحجون بزاقدس على الزيان بكل زمن وزنا بفصم سلام كحلونا كل نزحز زيادة أملاخنا من النساء لو إنكم كما يكبن بذاتي لا تقدس كلهم وعليه وتنا وبكل سلام هذه كل እግዚአብሔር አምላክነ
أملاخنا مدحنا يسوع كريستوس لعلو كل قبرنا من كل قبرنا وش كل قبرنا مسكنا كلنا زلد صور كنا زلد أخنا زغرب كنا نبخام زلد زغرب كنا نتقبل كنا زلد عقب كنا نصنع كنا نمسكنا كلنا يسوع سبقه كما እግዚአብሔር ምን ተመሕረና ይغረق ለና ኩሉ ጊዜ ብሰና ይግብር ምንታና ጸሎትን ልማኖን ካብ ቅዱሳን ከቀበል ካብ ዝኽቡር ምስጢር በሓድነት ንምቕባል ብቕዓት ክገብረና ሓጢኣትና ሰሬልና እንድለይን ለምኑን መፍቀር ሰብ ስለዚህ ንልምነካለና ካብ ምሕረትካ ንደለና ነዛ ቅዱስ ዕለት እዚኣን كل زمن وتنا أخاب مفرح بفسم سلام كن فسم هبنا كل قناة كل مكان حبهم قرن زغنا كل قبر سيطان من خرق فعصبات من العال طلعن أو ويسا كابا يرحم آمين كاب كله هزبخا ونرحم آمين كاب زوريات قدس ثابت زو نرحم زتعمل زحيشم كل نقر أزلنا ثمانين عن قربيتهم كل حي طلع هنرق ستان ذهب كان نسخيخ مغاب كله بعد حنا نابالها برافة ايتتونا حلو دخا قويتانا نملخنا مدحنا يذكر كريستوس من تفقر سبيل مزقورة ومحرة مسغا يغريتها مسها معلم زخوانا محوي منفس قدس مسغانا كبر طنعت موزل لك من كل ساعة نزل عالم عالم عمين لسلوت بنت ليابوئ ክርስቶስ መስቀዳማ ያብሓደ ዝኾንካ ንጹህና ያብቃልና ይምሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ ምንጪ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋዕ ዝንገዝካሪ ነዚ ሕብስቲ ዝባርኮ ነዚ ፅዋዕ እዚ እውን ቀድሶ نخلتيهم ونعنصحيهم نزحبس زنتصكا خون لوطو ابز طوال زغد حوينهم كبر دم كايخون نغلاتنا نمدحان نفسنا سكانا منفسنا نعرق نفوسن يخون او كرسوس املاخنا نقص كلنا نسخا يخام العلم سكانا كبر سجدتنا خان غربالنا رمز خنا سماء وابخا
مساقا معرم حوي مزغنا منفس كل زلو من كل ساعة نزل على معلم بمثال سلسة معالت سلسة ليت زنبر كالو مقابل أبز بلغت أحد زعل بيرنا لما نداوي مسكها خمس جنازو كم يداوي يسيبني كريم وسن كبره بوغسانة عرفتن كبرن كبابن ولدنا منفس كل زلو من لمن كل ساعة نزل على معلم آمين ናይ ቦታትና ሐዋርያት ትእዛዝ ሰብ ኣብ ልዕሊ ብፃይ ይኹን ወይስ ኣብ ልዕሊ ዝኾነ ይኹን ሰብ ቂምን በቐልን ቅንዓትን ጽልእና ይሃድር ስግዱ ፍትሐ ዘወል እግዚኦ ኢየሱስ ክርስቶስ ወልድ ዋሕድ ቃለ እግዚአብሔር አብ ዘበተከመኔነ ኩሎ ማስራታዊነ በሕማማቲከ ማሕየዊት ወመድኃኒት ተነፋይከ ውስተ ገጸ አርዳኢከ ቅዱሳን ወላኢካኒከ ንጹሐን ወትቤሎሙ ንስኡ መንፈሰ ቅዱሰ ለእለ ኀደግሙ ኃጢአት ይትሐደግ ሎሙ ወለእለ ኢኀደግሙ ኃጢአት ይትሐደግ ሎሙ አንተ ኦ እግዚኦ ይእዜኒ ጸውዖከ ክህነተ ለላኢካኒከ ንጹሐን ለእለ ይገብሩ ግብረ ክህነት ኩሎ ጊዜ ቤተ ክርስቲያንከ ቅድስት ከመ ይህድጉ ኃጢአተ በዲበ ምድር ይስሩ ወይፍትሑ ኩሎ ማእሰረ አመፃ ይእዜኒ ካበ ንስእሎ ነሐስስ እምነ ሂሩትከ ወመፍቀሬ ሰብ በእንተ እሉ አግብርቲከ ወአእማቲከ አበውየ ወአኀውየ ወአኅትየ ወበእንቲአየ ነገብርከ ድኩም በእንተ እለ አድኅኑ አርእስቲሆሙ በቅድመ ምሥዋኢከ ቅዱስ ጽኢህ ለነፍኖተ ምሕረትከ ብትክ ወምትር ኩሎ ማእሰረ ኃጣውኢነ ለእመ አበስነ ለከ እግዚኦ በአእምሮ አው ዘእንበለ አእምሮ አው በጽልሁት አው በእክየ ልብ አው በገቢር አው በተናግሮ አው በናእሰ ልብ እስመ አንተ ተአምር ድካሙ ለሰብ ኦ ኄር መፍቀሬ ኮለ እምሕያው እግዚእ ኩሎ እግዚአ ኩሉ ፍጥረት ጸግወነ እግዚኦ ስሬት ኃጣውኢነ ባርከነ ቀድሰነ ወአግዘነ ወአንጽሐነ ወረስየነ ፍትሐነ ወግዑዛነም ኩሉ ወለኩሉ ሕዝብከ ፍትሖሙ ወምላእ ላዕሌነ በርዮተ ስምከ ወአቁመነ በገቢረ ፈቃድከ ቅዱስ ኦ ኄር እስመ አንተ እግዚእነ ወአምላክነ መድኃኒነ ኢየሱስ ክርስቶስ ለከ ንፌን ስብሐተ ወክብረ ምስለ አቡከ ኄር ሰማያዊ መንፈስከ ቅዱስ ማሕየዊ ዘውሪ ምስሌከ ይእዜኒ ወዘልፈኒ ለዓለመ ዓለም አሜን። በእንተ መበለታት ወማዕስባት ናሰበኮ ከመ እግዚአብሔር ይስማ ዘለቶሙ ወፈድፋደ ጸጋ መንፈስ ቅዱስ ይጸብሑ ንሳልባ ቢሆኑ ይተወከፍ ጻማሆ አሜን። ክለላይሶን እግዚኦ ተሳለነ አሜን። ናሰበኮ ከመ እግዚአብሔር ያቦሙ አክሊለ ድንግልና ወይኩኑ ለእግዚአብሔር ውሉደ ዋህዶ ይተወከፍ ጻማሆ አሜን። ክለላይሶን እግዚኦ ተሳለነ ናሰበኮ ከመ እግዚአብሔር ያቦሙ አስቦም በትዕግሥት ይንስኡ አሜን። ክለላይሶን እግዚኦ ተሳለነ ሕዝባውያኑ መሃይምና ናሰበኮ ከመ እግዚአብሔር ያቦሙ ሃይማኖተ ፍጹመ በንጹሕ ይቀቡ አሜን። ክለላይሶን እግዚኦ ተሳለነ ክርስቲያን አሰብኮ ከመ እግዚአብሔር ያቦሙ መክፈልተ ሰናይ ወዝ በተራግም ንደት ስልጣ ቃሉ አንተነ ቅድስት ሥላሴ ይትሞሙ አሜን። ክለላይሶን እግዚኦ ተሳለነ እግዚአብሔር መራሒ ሀገርና አሰብኮ ከመ እግዚአብሔር ብዙኃን ሰላም ይጸብሑ በመዋዕሊሁ አሜን። ክለላይሶን እግዚኦ ተሳለነ ስልጣናት ናሰብኮ ከመ እግዚአብሔር ጥበብ ፍርሃተ ዚአሁ ያሃቦ አሜን። ክለላይሶን እግዚኦ ተሳለነ ናሰብኮ ከመ እግዚአብሔር ያቀድም ሀሌው ይሀልል ለአሐዱ አሐዱ ጻድቆ ዘይሴን ወይዘይሄድ አሜን። ክለላይሶን እግዚኦ ተሳለነ በባሕር ወበየብስ ወባሕር ናሰብኮ ከመ እግዚአብሔር በየማነ ሳሌም ለሆሙ አሜን። ሰላም ክለላይሶን እግዚኦ ተሳለነ ናሰብኮ ከመ እግዚአብሔር ያቆሙ ጊዜያሙ ዘለለ ዕለቱ አሜን። ክለላይሶን እግዚኦ ተሳለነ ትኩዛና ናሰብኮ ከመ እግዚአብሔር ናዝዞሙ ፍጹም አሜን። ክለላይሶን እግዚኦ ተሳለነ እግዚአብሔር ይፎም ማሰሪሆም አሜን።
ችላላይሶን እግዚኦ ተሳለነ አሜን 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 ችላላይሶን እግዚኦ ተሳለነ ይክደናነ ወይ ጸጎነ ወይ አብራይታ ባቢነ ነክረበ መሳለ እግዚአብሔር አምላከነ ከመሰጥዎ ጸሎተነ ይትወከል አሜን ችላላይሶን እግዚኦ ተሳለነ እንከ በመንፈስ ቅዱስ ከመደብ የሆነ ንልህ በጸጋሁ መካበስ መዚያሁ ናነዝ በመሰረት ነቢያት ሐዋርያት ወነክረ መሳለ እግዚአብሔር አምላከነ ከመሰጥዎ ጸሎተነ ይትወከል አሜን ችላላይሶን እግዚኦ ተሳለነ ተንስ
ባሪኻ قصر حتياتين حتيات الزخان أفرس ملاخنا باتيو أبقلمي عدويلو ومن ذا تقع تحقوس بايبلك بلا يا بهير مساخيو رخصهم بروخيو حتياتنا خحد قلنا وكبر لسلوس كدوس يدلو ملاو ولو منفس الدوس آمين وكبر لسلوس كدوس يدلو ملاو ولو منفس الدوس سبحات وكبر لسلوس كدوس يدلو ملاو ولو منفس الدوس آمين يدلو ملاو ولو منفس الدوس آمين أبي كسيس بغد الصلاة ذكرني منك له እግዚአብሔር ንኸነትካ መስዋዕትካ የምሕዝ መዓዛ ዕጣን ከነትካ ካብ ፅርቂ ሓሉ ናይ ተማበቕሮ ቤተ ክርስቲያን ዘለዉ መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይሽቲ أبي كسيس بغد الصلاة ذكرني محسنك له እግዚአብሔር መስዋዕትኻ የምሕዝ መዓዛ ዕጣን ከነትካ ብፅርቂ ሓሉ ናይ በኽሪ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸዲቕን ዕጣን አሮንን ዘካርያስን ከም ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጻኦት ፍጹም ሙሉ ሰማያት ወምድረ ቅዱሳ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ለጊዜ ይዘን ወዘልፈን ለዓለም ወለዓለም አሜን وكبر لسلوس كدوس يدلو ወወልድ ወመንፈስ ቅዱስ كل ጊዜ ይዘን ወዘልፈን ለዓለም ወለዓለም አሜን وكبر لسلوس كدوس يدلو ወወልድ ወመንፈስ ቅዱስ كل ጊዜ ይዘን ወዘልፈን ለዓለም ወለዓለም አሜን وكبر لسلوس كدوس يدلو ወወልድ ወመንፈስ ቅዱስ ومنفس كدوس كل ጊዜ ይዘን ወዘልፈን ለዓለም ወለዓለም አሜን ምስለ መንፈስከ ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልናን ስጋኣን ድንግል ካብ ዝኾነት ቅድስት ማርያም ውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብ ሓድሽ ምጽአት ጎይታ ዝተፈለየ ይኹን። መልእክቲ ጳውሎስ ናብ ሰብ ቆላሲስ ምዕራፍ 1 ካብ ቁፅሪ 1 ክሳብ 11 ካብቲ ብፍቓድ ኣምላኽ ሐዋርያ ክርስቶስ ኢየሱስ ዝኾነ ጳውሎስን ጢሞቴዎስ ሓውናን ናብቶም ብክርስቶስ እሙናት ኣሕዋትና ዝኾኑ ኣብ ቆላሲስ ዘለዉ ኣመንቲ ካብ እግዚኣብሔር ኣቦና ጸጋን ሰላምን ይውረደልኩም። ብዛዕባታ ኣብ ክርስቶስ ኢየሱስ ዘላትኩም እምነትን ንኩሎም ኣመንቲ ዘለኩም ፍቕርን ምስ ሰማዕና
كل ساعة من تاخدكم الناس اللينا نأملاخ أبو قيتانا يسوع كريستوس نمسجنو علنا اعتقال حقي زخنا وانجيل قدمنا بخاتكم سمعته بزعباتي نسوز هو تسفى سميعكم نيركم سلازي أمنتكم من فقركم من أبتي أب سماي تعوير لكم زلو تسفى زت مسرة إيو كم توانجيل كابتات سجى أملاك زسمعكم لان حكنا مخانا بكل وجنا زترداكم لان مع الجميرو أباهاتكم زفريون زتزرقحون كمها أبكل عالمي فرني زرقحن الله اتفقور متعايتنا أبكندانا ون أمول أقل قال كريستوس نزخنا إبافراسون أزيو زمهاركم بزعباتي بمنفس كل زلكم فقرون نسيو زنقرنا سلازون نحنا كابتا سمعنا الله مع الجميرنا بكل منفس أو طبع من رديتن فقد أملاخ انتاكم زغنا تجنزبلو ملو فلتات من تخلوكم منا لمنا بزعبهم كامت الله أقواريتنا عين فلتن بسنا جبر الزبالة كل فري إن فرهم بفلتات أملاخ إن عبيهم نعوز زبكع هيوات إن جبركم نقويتا بكل من تحقسوا نتسلي علنا عبيد عجسن صنعتن بتخبر حيل رقيبكم بكل حيل من تختبرتعو نتقدر استقدسان زخنا من قص برهان زبكعنا أبو بحاكو اسكتا مزقنو نتسلي علنا Paul, an apostle of Jesus Christ, by God's will, and Timothy, our brother, to the saints and faithful brother in Jesus and Colossians. Grace to you and peace from God our Father. We all thank you, God, the Father of our Lord Jesus Christ, when we pray for you. For we have heard the faith in Jesus Christ and of the love you have for all the saints, because of the hope reserved for you in heaven. You have already heard about this hope in the message of the truth, the gospel that has come to you. It has bearing fruit and growing all over the world, just as among you since the day you have heard it all. Recognize God's grace in the truth. You have learned from this Ephraim, our such loved follower slave. He is faithful minister of the Moses of your behalf, and he has told us about your love in the Spirit. For this reason also, since the day we have heard this, we haven't stopped praying for you. We are asking that you may be fulfilled with the knowledge of his will and wisdom and spiritual understanding, so that you may walk worthy of the Lord, fully pleasing to him, bearing fruit in every good work, and growing the knowledge edge of God. May you be strengthened with all power according to his glory, for all the endurance and patience with joy. بركتنا آب فقرنا ولد عبتنا منفس قدوس عب قدس تصرحاتيون عبلا لقدسانا بوتاتنا هوارات كم زوردة قوموا دما عبلا عليين عبلا عليكمن عبلا لكلهم نفسات سماتات إرتران عبلا علي نفسات زعرفو تاكلت سيون برهان مسكال ولدت سيون أستير يكون قدوس زرع وتألي
مثل منفسك እዚ ናይ ጎይታናን መድሓኒናን ኢየሱስ ክርስቶስ ያዕቆብ ሐዋርዩን አገልጋሊውን ዝተጻሕፈ መልእኽቲ እዩ። በረኸቱን ጸሎቱን ምስ ኩልና ህዝበ ክርስቲያን ይኹን። መልእኽቲ ያዕቆብ ምዕራፍ 1 ካብ 1 ክሳብ 12 ካብቲ ናይ ኣምላኽን ናይ ጎይታና ኢየሱስ ክርስቶስን አገልጋሊ ዝኾነ ያዕቆብ ነቶም ኣብ ኩሉ ዓለም ተበቲኖም ዘለዉ ህዝቢ ኣምላኽ ሰላም ይኹን። ኣሕዋቴ በበይኑ ዝኾነ ፈተና ክበጽሓኩም ከሎ ንኹልኹም ሓጎስ ቁጸርዎ። ከመይ ብእምነትኩም ክትፍተኑ ከለኹም ጽንዓት እዩ ዘፍርየልኩም። ግና ብሓንቲ ነገር እኳ ከይጎደለኩም ፍጹማትን ሙሉኣትን ምእንቲ ክትኮኑ ብትዕግስቲ ክሳዕ መወዳእታ ጽንዑ። ሓደ ኻባኻትኩም ጥበብ ዝጎደሎ እንተሎ ነቲ ንስኻ ከምዚ እንዲኻ ከይበለ ንኹሉ ብልግሲ ዝህብ ኣምላኽ ይለምኖ፣ ንሱ እውን ክህቦ እዩ። እቲ ዝልምን ግና ከይተጠራጠረ ብእምነት ደኣ ይለምን። ከመይ እቲ ዝጠራጠር ከምቲ ንፋስ ንየው ነጀው ዝድፋእ ማዕበል ባሕሪ እዩ ዝመስል። እቲ ከምዚ ዝኣመሰለ ሰብ ካብ ጎይታ ገለ ዝቕበል ኣይምሰሎ። ንሱ ኣብ ኩሉ ዕዩ ጽንዓት ዘይብሉ ክልተል ዝልቡ ሰብኣይ እዩ። እቲ ትሕት ዝበለ ናብራ ዘለዎ ሓው ልዕል እንተበለ ይተሓጐስ፣ እቲ ሃብታም ከዓ ብናብርኡ ትሕት እንተበለ ብኡ ይተሓጐስ። ከመይ ንሱ ከም ዕምባባ ሳዕሪ ክሓልፍ እዩ። ፀሓይ ምስ ወዓያ ትወፅእ እሞ ነቲ ሳዕሪ ተንቅጾ፣ እቲ ዕምባብኡ ከዓ ይረግፍ፣ ደመት ትርኢቱ ድማ ይጠፍእ። ከምኡውን እቲ ሃብታም ዋኒን ንብረቱ ክገብሮ ከሎ ይጠፍእ። James chapter 1 verse 1 to 12. James, a servant of God and of the Lord Jesus Christ, to the 12 tribes scattered among the nations, greetings. Consider it pure joy, my brothers, whenever you face trials of many kinds, because you know that the testing of your faith develops perseverance. Perseverance must finish its work so that you may be mature and complete, not lacking anything. If any of you lacks wisdom, he shall ask God, who gives generously to all without finding fault, and it will be given to him. But when he asks, he must believe and not doubt, because he who doubts is like a wave of the sea, blown and tossed by the wind. That man should not think he will receive anything from the Lord. He is a double-minded man, unstable in all he does. The brother in humble circumstances out to take pride in his high position. But the one who is rich shall take pride in his low position, because he will pass away like a wildflower. For the sun rises with scorching heat and withers the plant. Its blossom falls and its beauty is destroyed. In the same way, the rich man will fade away even while he goes about his business. Blessed is the man who perseveres under trial, because when he has stood the test, he will receive the crown of life that God has promised to those who love him. እቶም ኣሕዋተይ ዓለምን ፍትወትን ሓላፊ እሞ ንዓለምን ኣብ ዓለም ዘሎ ናይ ትፍተው ስሉዝ
ምስለ መንፈስከ መሰረት ሕጊ ካብ ዝኾኑ ምፅሓን ሃዋርያት ተረኽበ ዜና ግብሪ ሃዋርያት እዩ በረኸቶም ረድኤቶም ምስ ኩልና ህዝበ ክርስቲያን ይኹን ምስለ ነፍሳታ ግብርቲ ጓይማቲከ ተክለ ጽዮን ብርሃነ መስቀል አስቴር ወለተ ጽዮን ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 28 ካብ ቁጥሪ 7 ክሳብ 16 ፑብልዮስ ዝበሃል ገዛኢ እታ ደሴት ከዓ ኣብ ጥቓታ ስፍራቲኣ መሬት ነበሮ ንሱ ብጽቡቕ ተቐቢሉ ንሰለስተ መዓልቲ ኣእንገደና ኣቦ ፑብልዮስ ከዓ ረስንን ውፃእትን ሓሚሙ ነበረ ጳውሎስ ከዓ ናብኡ ኣትዩ ጸለየሉ ኣዳው ኣንቢርዎ ናሕወዮ እዚ ምስኮነ ድማ እቶም ካልኦት ሕሙማት ደቅታ ደሴት ናብኡ መጺኦም ተፈወሱ ንሳቶም ከዓ ብብዙሕ መገዲ ኣኽበሩና ብመርከብ ክንብገስ ከለና እውን ዘድልየና ዘበለ ሂቦም ኣፋነውና ድሕሪ 3 ወርሒ ከዓ በታ ኣብታ ደሴት ከሪማ ዝነበረት ናይ ዲዮስቆሮስ ዕላማ ዝነበራ መርከብ እስክንድርያ ገርና ተበገስና ኣብ ስራኩዛ ምስ በጻሕና ከዓ ኣብኣ 3 መዓልቲ ጸናሕና ካብኣ ሓሊፍና ከዓ ናብ ብሬጊዩም ኣቶና ንጽባሓይቱ ንፋስ ደቡብ ነፈሰሞ ብኻልኣይቲ መዓልቲ ናብ ፑፕትዮስ በጻሕና ኣብኣ ድማ ኣሕዋት ረኸብና እቶም 7 መዓልቲ ምስኣቶም ረኸብና እሞ 7 መዓልቲ ምስኣቶም ክንቅንለመኑና ከምዚ ኢልና ድማ ናብ ሮማ በጻሕና እቶም ኣሕዋት ወሬና ምስ ሰምዑ ከዓ ክሳዕ እቲ ኣጵያስ ዝበሃል ዕዳጋን ክሳዕ 3 መሃድር እትበሃል ቦታን መጺኦም ተቐበሉና ጳውሎስ ከዓ ምስ ረኣዮም ንኣምላኽ ኣመስገነ ኣዝዩ እውን ተጸናንዐ ኣብ ሮማ ምስ ኣተና ከዓ እቲ ሓለቓ ሚእቲ ነቶም እስራት ንሓለቓ ሰራዊት ኣሕሊፉ ሃቦም ንጳውሎስ ግና ምስ ሓደ ዝሕልዎ ዓቀይት ንበይኑ ክቕመጥ ፈቐደሉ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ወዲ በጃኹም በጋዕዳ ለኻ ዘውረድካሉ ኦጎይታ ከምኡ መስዋዕትና ዝመዓዛዕታን ዘንተቐበል ኣብ ክንዱ ድማ ብዝሰሓልኻን ምሕረትካን ካብ ላዕሊ ዝኣኸልና ካብ ኩሉ ጽዩጨን ሓጢኣትና ንጽሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቓዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ኸነገልግል ብደስታን ብሓጎስን ከነገልግል ኣብቅዓና ተንስ ወለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ቅድስቲ ዝኾነት ሓንቲ ቤተ ክርስቲያን ዘክራ ጸልዩ በእንተ ሰላም ቤተ ክርስቲያናት ቅዱስ ጉባኤን ታዋራት ርቲት በእግዚአብሔር አሜን። ያላይሶን እግዚኦ ተሳለነ ጎይታ ነብሰ ባርያኻ ቅዱስ አቡነ አንጦንዮስ ዓርብ ንዓና ድማ ኣባና ዝተፈልዩ መናፍቃን ከይንፋሕ ክበኸም ባቂ ከይድብተን ዝተፈልዩ መናፍቃን ከየላግጡልና
أمن برور حلاوي عنبرلنا آمين. بنت سلك على بابا ساعة أبا أنتونيوس كم يعرف نفسه دي بالسلام ويسيبنا له تقول له يهور وعقابي من برو وبسألك على بابا ساعة بسكوب ساعة كسابي وكنا ترجع على إيمانه. آمين. لما حبرنا ذكر من باركم من كل سنة زخنا زي مثلا غالب زي ما قرأت فقط قبل نتقى عد الله ما هي مرة تكون عند خنا بقد هاي ما نزعرفوا أبواتنا دليلاتنا نحواتنا نحاتنا نذكر بيت صلاة بيت نتنا بيت بركة زندما قبل رمى قويتا نا قلت خام بدحرينا نزمت تولد سقها بناك زعم ودا تعلم من والها صلي وبنت معي برنا وقوة كلنا آمين. كلا يسون يود سالنا قويتا أملاخي تنسمو طلعت خايب بطنو برخون كل سنة قاطنو كلهم أبقل سبعة أبقل مقاس غير حق وزبها قنا ببركة ألفنا إلافات تلفت ألافات برخات يكون بحر ودخا مسؤول منفس قدس مزلك على من كل ساعة زلالة عالم آمين. إحنا تنلم من الكخبر زمان الآخر قدس تخلق زيادة دنقل زخونك ولا ريت عملاك هذا كريستوس داسي بالكي حياتنا حاد قلنا ناب كريستوس ود هذا صلي لنا آمين. بحقنا يتركب الحمد لله كريستوس عملاخنا زول رجلنا داسي بالكي قبل لنا حياتنا حاد قلنا ناب قيس من لنا آمين. ونقول مريم كريستوس نتن ولا عملاك داسي بالكي نكسبت المني حاجاتنا حاد قلنا ناب كريستوس ودخل من لنا آمين. حقك زوجي تدنقل داسي بالكي ناي بحرينا تمكح تزخون كل داسي بالكي ونامان يلام لغنا زول رجلنا داسي بالكي أبقل مقويتانا يسوع كريستوس ناي بحق متعرق يزخون كم حرت غيره حاجاتنا من تحاد قلنا ذكرنا من كلنا آمين. مفقر سبرستو إتان ويتو سمذا واستكرسا زيت العالم كل وردان زوالتهم سوادنا
ቅዱስ ቅዱስ ምስጋና ናብ ሰማይ ዛረገ አሜን አቡስ ተመተ ያው ሙዳን ባሽ መስዩ ወይዳ ረበለና ረህማና በሰስ ቅዱስ በሙሉ ሰዓት ዘላለም አሜን አሜን ይሁን ይሁንና ቅዱስ ስሉስ እግዚአብሔር አብ ወሃብ ብርሃን ይሁን ሁሉ ዘውን ኃይል ዘለዎን ሁሉ ነፍሱን ሁሉ ካብትን ተጀምር ነበረ ብርሃን ዓለም ዝፈጠረ እዩ ነቢይ ወዝመረ ዘይሓልፍ ሓጎስ ካብ ማንቀጸል ማዘውፃኸና ዘይርከብ ብርሃን ካብ ፀጋኻና ነቶም ባኻና ኣምን ካብ ማእሰር ትፈትሕኻ በእምነት ከለልካና ኩሉ ሰዓ ካብ ባሮት ዘይርኸቡ ንስዓቶም ዝነብር ነታ ብምፍራን ብምርዓድን ትልሙና ነፍቲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና ዘልየልና ፍሪጥ ፍቐሪበና ብዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ጉሰራዊ ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ወጎይታ ንሕና በረትካ ነመስግነካ ኣሎና ክርስቶስ ለመናና ስምዓና ንዓዋሳት ቃል ንስጉራት ምርኩስ
نعورات برهان حنكاسات إجرن لمسامات منسي بحمام ستحزو محوين سمامات فوسخن كايوم نموزلوفون سلما ساقيو برانج فترة زعرب سعاي زي تفهم مبراتيو كل ساعة بلا لغل سان زبرز حيو بندو فتاون كل سلمات عالم زفت أرأيو سبن مدحان توليد كان كل تجلس كان نفس ملس كان صحيحا كل ما ببزلي قدم كحلها نمل أخت زفت أركا أبو كله جيس عالم نمدر زفت أركا صحيحا خبت أنتي تبابنا إمبرون كبابنا بزعلم سلاخة زي اللاوي زي برس زي مرمرني زي منفسي نزب السركانا نسخا مسجونيها سمكا مستنكريو أوغويتا من تزن احنا باروت كانوا دسكالونا نزود اسم سكانا نسال ساي غزينا بخا نقرب لنا زي الوطنا تكامنتها بكانا بوخا ما صرت موت نسعر قبل كانا كابز مرحتو خون نتم باخا زامن قلعنا ذهب كان صغيخا نقول حيل طلايب منفس نرقص ذهب كانا زي فتح نفتح دمام صاب بخا فور قبل كانا اما اخذناهم كان معركه كانا او قيتا نتم ظلم خاص معيوم او قيتا زمن لمن كاون عين كسس أب جزء خصوص أب عدة طلاينا دعوة هبنا كم تلا طلاق نحلو زي قارص صلوت هبنا وزل على ما ونقص مع نمبلتات أنا نحن زختامات قاعد تقبل بحتيات نزل خصم حرت كان نعيش وقلبهم نطفات ملس أبيت ما صرت نزلونا نحن قويتنا نملخنا بروح من قصنا تكايم نخلنا تقع خلنا ولا كنت ونس ملاك اغزيو أملاكنا من قص بروح قالوا بسلوزا قالوا أمان يلزم مريم ولاديتو محر أملاخي محرنا يقرب على أملاخي قريب لنا صلتنا عن مسوعتنا يقبل لنا نصدق الله عمره يعدلنا مسوع الكابنا قيتا سلام كابنا بركة كاف سلنا زحمهم فوسلنا زلهم ورزعنا فحيلهم زلوا دما كبرنا تجنيهم زلوا دما رولهم تميم زلوا يتكايد بركة زرقح لهم هو قيتا نشماقلتاتنا حيلن تعنا نمنسياتنا مستوعبن طببن هصانات عبيتها بلنا وزلالما أملاقنا ثم كل ما فقدوا تسقي زلوا كل عينات بخينات مهنا يتفذهبوا لهم بنفاس لما صحيحة هدى تخلمون عخان لمن كلنا هدات كابنا سلام كابنا نهاجرنا نزمنا نقروابتنا سلام كاب قبل علينا نزل صاروا زلوا كل حما نقر طريقها خم دمنا خطبتنا دمان لمن كلنا نفس عرفوا أبوتاتنا نديتاتنا نحواتنا نحاتنا تكل صيام برهان مسكال ولت صيام أشتي نفس كلهم سماعات جنة من قصة سماع عرفنا امتنا ولا أزمار كايم طلوت أب سماعات نبر أبونا دولنا توعك لنا أب سماعات نبر أبونا كدس خمسة فقد كم سماع كم لهم هذا نحن بدلنا بحدنا نقول الله سبحانه وتعالى فوقعد هنا نبر فتنا يجدونا انقستن حيلن كبرن زلالم ناتكيم آمين ما يقدر زير الله سلام تاسنا يارك تاسنا داس يبلك مساخ
نسخيها بنصلينا لمن لنا أقول ودخي حاجاتنا حاجاتنا ولدنا منفس قدوس كبر مسكانا نقبع لمن كل ساعة زلالة معلم كما زعمت خان زحنا وريات كان نزل نسخاتكم تريوا زلهم كريو بزحات نبيات صادقان انزل يقنا خير عين نزل نسخاتكم سمعوا زلهم سمعون بزحات دل يقنا خير سمعنا تاتكم قنا ذريا زلوا عينتكم سمع زلوا اذانكم بصاتين زبل كايو من عنا كما داتم قال قرص وانجيلك كن سمعن كسرح مطلت قدسان بقعات قبرنا ذكرنا نزولنا ذكر وزيابير أملاخنا بموت نزقدمنا أعرفهم نزحمهم بقول تفحويهم ناكلنا هيوت ناكلنا تسفى ناكلنا مدهانيت ناكلنا متنسي نسخاس رزقنك نعخا مسكانا خساباريا من قرب لنا نزل على معلم ويكون كما إذ أنت تكلت هذا محازماي أنت تهو فريها بفجزها وقوصلاني يتنكر نسو كم تافري أبب بجزيو تهب قوصلاها زي رقف أوسن وحزما يستتخلى أو مخون
نقدسنا نقدس بيت كريستيان متاونا كل ساعة بفرح من قد نزقر قلوه ببقزي مبسعد مزمسكن وملاخت حبرت زلو يقبل لنا لمن كل ساعة نزل عالم عالم عمية እግዚአብሔር አምላኽና መድኃኒና መፍቀር ቅዱሳን ደቀ መዛሙርትኻና አገልገልትኻ ንጽሕና ዋርያትካ ክሳዕ ወሰን ዓለም ሰደድካ ምሳኻ ናይ መንግሥትኻ ወንጌል ክምህሩን كسبكنا وش هذا الله كل دوين كل حمام كحوين كاب عالم قديم زنا برحب مستر كحمل زلا كام نصايحة حجها قويتنا بلغنا برهان كاتر خان لا خلنا نايل بنا نحنا نعين جابرهنا قال قدسون قلكا بتبعات نسمع زبق عنا قبرنا خمسة معنا يخسر حنبر نسمع ترايا يخونا فند حدا سلاسة السامي تسنا يفرق أبي ودنا خبر بارخنا نهيز بها بزاوت حدقنا من قصة سمعت ونسرنا هنكون كل زحاز እግዚአብሔር አብ ብሩክ ይሁን በመስግንዎ መድኃኒና ኢየሱስ ክርስቶስ ብሩክ ይሁን ላመስግንዎ መንፈስ ቅዱስ አመስግንዎ
أملاخنا قدوس قال وانجيل كام كنسمعن كنقبرن بصولة قدوسان بوعات قبرنا نفسات أكبرتك وأيماتك تكلسيون برانا مسكال ولد تسيون أستير قنت منكس السماء تعرف لنا هب سمايات نبر ربنا سمكاي كد من سعد مساعد كهم داب سمايكم دمام لنجيرانا لما هبنا احنا بدلنا كم جحدقنا لهم بدلنا كل غفاء لنا بابتنا يتتوانا من سنحا إليك من جلالنا تيمامي قدوس قريم الله سلام لك نقل يا مشكام نقل يا تأجير بيتا سلام لك اللهم زمان وبالسيدة سيبنك حدياتنا حضرنا نقولتنا يشكوش وشمتنا መንግስቱን ጽድቁን ዘወፌኒ አቦይ ካህና ወፌክ አለኹ ዲያቆን መንግሥተ ሰማያት ቀሪባያሞ እመኑን ተነስሑን አውሎጊዮስ ኢየሱስ ክርስቶስ ወዲያ እግዚአብሔርና ቤተ አምላክና መድኃኒያን ኢየሱስ ክርስቶስ ሐዋርያና አገልጋይ ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንክብሪ መንግሥቱ ክብሪ ምስጋና ንግባእ ሎሚ ኩሉ ሰዓን ዘለዓለመ ዓለም አሜን። ወንጌል ሉቃስ ምዕራፍ 12 ካብ ፍቕዲ 22 ክሳብ 34 ኢየሱስ ንደቀ መዛሙርቱ ከምዚ በሎም ካብ ምግቢ ህይወት ተዓቢ ካብ ክዳን እውን ሰብነት ይዓቢ እዩ እሞ ንህይወትኩም ብትበልዕዎ ወይስ ንሰብነትኩም ብትኽደንዎ ኣይትጨነቑ እብለኩም ኣለኹ። ናብ ካኻት እሞ ኣስተብህሉ ኣምላኽ ይቕልቦም እምበር ኣይዘርኡ ኣይዓፅሉ ማዕኸናይ ወይ ቆፎ የብሎምን። ካብ ኣዕዋፍሲ ንስኻትኩም ደግዳ ክንደይ ኣዝኹም ኣይትበልፁ።
ዘይትበልጹ ካባኻትኩም ከተጨኒቑ ኣብ ቁመቱ ሓንቲ እመት ምውሳኽ ዝኽእል መን ኣሎ እዚ ቀሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብኻልእ ትጭንቑ ዕምባባታት ከመይ ኢሎም ከምዚ ዓብዩ ኣስተብህሉ ኣይፅዕሩ ኣይፈትሉ እንተኾነ እብለኩም ኣለኹ ሰሎሞን እኳ በቲ ኩሉ ክብሩ ከም ሓደ ኻባታቶም ኣይተኸድነን ኣምላኽ ነዚ ሎሚ ዘሎ ጽባሕ ግና ናብ እቶን ዝድርበየ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነስ ኣቱም ጎደሎ እምነት ንኣኻትኩም ግዳ ከመይ ኣብዚሑ ዘይከድነኩም ንስኻትኩም ከዓ እንታይ ክንበልዕ ኢና እንታይ ክንሰቲ ኢና ኢልኩም ኣይትሸበሩን ኣይትጨነቑን ነዚ ኩሉስ ኣሕዛብ ዓለም ይደልይዎ እዮም ንኣኻትኩም ግና እዚ ኩሉ ከም ዘድልየኩም ሰማያዊ ኣቦኹም ይፈልጥ እዩ ንስኻትኩም ሲ መንግስቲ ኣምላኽ ደኣ ድለዩ እዚ ኩሉ ድማ ክውስኸልኩም እዩ ኣቱም ንኡሰ መጓሴ ኣቦኹም መንግስቲ ይኽህበኩም ፈትዩሎ እሞ ኣይትፍሩ ጥሪትኩም ሸጥኩም ምጽዋት ሃቡ ሰረቕቲ ኣብ ዘይረኽቦ ነቐዝ ኣብ ዘይበላሽዎ ዘይበሊ ማሕፉዳ ዘይጎድል ሃብትን ኣብ ሰማይ ዕቆሩ ምኽንያቱ ሃብትኹም ኣብ ዘለዎ ኣብኡ ድማ ልብኹም ኣሎ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ንኣምን ቃል ቅዱስ ወንጌል አሜን አሜን እግዚአብሔር አምላኽና ዘይትምርበር ሰብ ምፍቃር ካን ሓደ ወድኻ ዝጠፈበ ጊዕና ባኻ ክመልስ ናብ ዓለም ዝለኣካዮ ኦ መፈርና ናብ መፍረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስና ባኻ ንልምን ኣለና ኦ ብምሕረትካ እምበር ብምፅድቅና ንምካሕ ኣይኮናኖ ነዛ ባህርና ዝፈተኻያ ኦ መፍቀር ሰብ ደጊምና ካብ ርህራሄኻ ንልምን እንደልን ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻን ንኹሉ ህዝብኻን ንመፈራረድ ኸይኮነና ንምድሓንና ንመደምሰስ በደልናን ብንዝህላል ነሰራሕናዮ መሰስረይ እንተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓን ዘለኣለማ ዓለም
ለኩልክሙ ምስለ መንፈስ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በእግዚአብሔር ለጸሎት ሰላም ለኩልክሙ ደጊምና ኩሉ ዝሓዘ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ እንልምናለና ኦ ጎይታ ነብስ ቦና አንጦንዮ ዘዓረፈ ኣብ መንግስቲ ሰማያት ድማ ብጻድቃን ኣሕድሮ ሓላዊ ከም ዘይብለና ባግያ ከይንኸውን መንጣሊ ተኹላ ከይቤታትነና ካብና ዝተፈልየ መናፍቃን ድማ ከይሳለቕልና ኣብ ክንዱ ሩህሩህ ሓላዊ ኣብ መንበሩ ኣንብረልና ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዌር ወአቃቤ በመንበሩ ዘሃገር አባይ ኤርትራ ወዲበ ርእሰ ሃገር አበዊነ ብፁዓን ጳጳሳትነ መቃርዮስ ወሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ለጸሎት ሰላም ለኩልክሙ ንማሕበርና ዘክር መባረኮ ጸልዩ በሃበ ዛቲ ቤተ ክርስቲያን
نانا نبارك كعبان لحد مثل زلالم سنة موالها وهو قيت أملاك يتنسمون ثلاثة خايب بتنو برخون قدس سمكات صلوا كلهم سبعة قبل مجازاير حقوا حزبها قنا كل جزء فقار كابس قبل وبرخزل فينا إلى ما تنتل بيت على ما تمرقات ونو بحر وتخامس من فس قدسن بوزم لك آخر ستان نزل على ما لم أمين نبت كلنا بتبابا ترى بحد أملاخنا أبو قويتانا أملاخنا مدحينا أقدمنا خمسنا قرنا نهلاوي ومخنيا سلزي بلو وكل زمانات هلوي جمتانا زي تفرعنا اللو أبو غرانا كل تايكونن سلستون ايكونن أوسخونن زلالان نبدر حادة بينبر تفلس صورة يكونن انتايدا بوريتن بنبياتن برقس فتناينا نسو قزا كلو أبعد كل فكرة سلطان زلوئيو أبو نقويتنا مدحانينا يسوس كريستوس እግዚአብሔር حاليو عالم كي تفترس والوالد مسؤو معرض هنا كل سراويت سمتات سلطانات زفتر بدحراي زمن سبخون زفتر بزيجر سبا قدس دنجل مريم سجاد لبس بزي حاجاتنا بسخاف كم سرعي أبعرفو حسب يترغبن بدحرزي بسقا مكرع مسكال تقبلو موتا ساساي معالي كموتا تفليو تنسى نبز العفو أبو نفس ما يتعرق أب سرسان علم وزر حمل مسعر سود الوزغن براكليتوس مفتركي سردنا يا فترو كل فترة سخنطمنا جدربون يبلون نايوات نفسنا بغلو قدسن سنيا نحنا اسمو سبون سو خمزغنا مولاد ورخصت زي بلو خمزغنا እግዚአብሔርና አዳምን ሔዋንን ሕዝብ ዙሪዙ ፈጥሮ እምበአር አብዛ ስጋና ንስጋ ዘይትመውትን ዘይትፍስስን ነፍስን ነስተውዕል ንሕና ዝበኣና ነሳሲና ኩሉ ግብሮም ፍራሾምን ከምኡውን ጻድቃንን ሓጥኣንን ትንስእዎ ትንሣኤ ሙታን ንኣምን ኩሉ ከም ትገብሩ ትፍልየሉ መዓልቲ ፍርዲ ከም ዘለውን ንኣምን ደጊምና ክርስቶስ ሰብ ብምዃኑ ኮተጸጸት ከም ዘይብሉ ንኣምን ብሓቂ ናይ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዝተዓረቐ እዩ እምበኣር ከም ስርዓት ኣይሁድ ኣይንትገዘእ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ በተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወለደ
ወልደ ኢየሱስ ክርስቶስ ስልጣኑና ባህሪዩ ውዳሴን ማዕልየት እንዲሆን ሎምን ኩሉ ሰዓት ዘላለሙ ኢየሱስ ክርስቶስ ዘሰረጸ እምይሁዳ እምስርወትየ ዘስልጣኑ ዲበ መትከፍቶ ሎቱ ስብሐት ወአኮቴት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ሰራዊት ምስተዳለው መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋ ወርሰሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብ ሓጢኣት ካብ ገዛ ርስኹም እዩ ዝምለስ እምበር ሓጢኣት ኣነ ካብ ሓጢኣትኩም ንጹህ እየ ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዝሰሓቐ ወይ ዝተላገጸ ወይ ድማ ኣብዛ ቅድስቲ ቤተ ክርስቲያን ብኽፍኣት ዝቖመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘሕዘኖን ከም ዘሽከዓለለሉን ይፍለጥ ይረዳእ ኣብ ክንዲ ምረቓ መርገም ኣብ ክንዲ ሕድገት ሓጢኣት ድማ ካብ እግዚኣብሔር ገሃነመ እሳት ክቕበል እዩ ኦ ጎይታይ ንኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እሞ ንዓኻ ከመስግኑ ንኹሉ ህዝቢ ሓደ ዝገበርካዮም ንስኻ ኢኻ ተንስእ ዘላለም ዓብይ እግዚአብሔር ሰብ ዘይጥፋት ዝፈጠርካዮ ቀደም ብቕንዓ ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእካያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ሰላም በምድር ስምረቱ ለሰ
قابل بقولاتنا سمرت كاملا كاب كل رخصة عبداننا انصحنا كاب كل من قناعة كاب كل حسن مقبار موت كاب التمس مذكار الكون انصحنا نخلنا من بمنفسا مسعى من حدنا نسعى من دلوات قبرنا صليوا بنت سلام تعمه ببيناتكمو بعم عقدسات يغرقرنا سبحالكم مسقر وعبدتهم سلامتا تلاوتهم ونتمتع مابتك مقدس انت انبلمو سماوي زي فردي كابسكا عندم كان وبت كان قبل هبنا نساون موزي بالله سماوي يا بغيتانا يبيس كريستوس مسل مسكان مس منفس قدسن كبرن سلطان بو زلك لمن كل ساعه زلالم عالم امين نائب هنسا بيسكوبوس أبا هرياقوس منفس قدوس زدرسو ناقدس نقدس نقل مريم ولايت أملاك ناي قربان مسقان نايو صلوتان محرت فقر ودان مس نبسابنا انطانيوس يخون مس مصطفى باباساتنا أبا مكاريوس وأبا سينودا مسكولنا حزب كريستيان يخون هاجرنا إرسراق أبرديت ببركتن يحلونا نزازلنا هاجرون سلام يهبا نزل عالم عالم عمين اكذابير مثل كل كمو مثل منفسك والأملاك لبي سناي قال قنفله أنا ناي مريم
ቅዳሴ አነግር ብምብዛሕ ዘይኮነ ብምውሓት ኣነ ናይ ድንግል ውዳሴ ኣነግር ብምንዋሕ ቃል ዝንጋዐ ብዘለዎ ኣይኮነን እንታይ ደኣ ቃል ብምሕፃር ኣነ ናይ ድንግል ዕብየት ኣነግር ሎሚ በዛዕለ እዚኣ ኣብ ቅድሚ ዝግሩም ምስጢርን ኣብ ቅድሚ ዝናይ ቁርባን ማዕድን ብትሕትና ብፍቕሪ ንቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁንዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ ብባህርዮም እሳታውያን ዝኾኑ ኪሩቤልን ሱራፌልን ክትንክይዎ ዘይኽእሉ ብሓቂ ሓዊ እዩ ኦ ማርያም በእንተ ዝናፍቅረኪ ወናብየኪ እስመ ወለድኪ ለነ መብላ ጽድቅ ዘበአማን ወሰቴ ሕይወት ዘበአማን ኦ ማርያም ኣማናዊ ብልዕ ሓቅን ኣማናዊ መስተ ሕይወትን ዝኾነ ስለ ዝወለድክልና ምእንቲ እዚ ነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም ብምንባር ኢድ ዝተሸምኩም ኣቦታትና ናብ እግዚኣብሔር ከተማሉድና ተቐቢልናኩም ኢና ብዘመንና ድማ ናብ እግዚኣብሔር ከማሉድና ነዞም ናይ ዓባይ ሃገርና ሊቃነ ጳጳሳት ኣባ መቃርዮስ ኣባ ሲኖዳ ዝተሸሙ ተቐቢልናዮም ኣሎና በእንተ ብፅዕቲ ወፍስሕቲ ወስብእቲ በኩሉ ቡርክት ወቅድስት ወንጽሕት እግዝእትነ ወላዲተ አምላክ ማርያም ድንግል ወበእንተ ቅዱሳን ክቡራን መንፈሳውያን ሊቃነ መላእክት ሰማያውያን ወአዳን ወሰባቸው ወንጌል ወጸሐፍነት ዮሐንስ መጥምቁ ወበእንተ ቅዱሳን ሱፋን ወላይካን ማቴዎስ ማርቆስ ሉቃስ ዮሐንስ አርባዕቱ ወንጌላውያን በእንተ ቅዱሳን አግብርቲከ ጴጥሮስ ወያዕቆብ ዮሐንስ ወእንድርያስ ፊልጶስ ወበርተሎሜዎስ ቶማስ ማቴዎስ ወያዕቆብ ወልድልፍዮስ ታዴዎስ ወስምዖን ማትያን አሰርቱ ወክልኤቱ ሐዋርያት ወያዕቆብ ሐዋርያ ወሁለት ኤጲስቆጶስ ኢየሩሳሌም ወቅዱስ ወስቡሕ እስጢፋኖስ ሊቀ ዲያቆናት ወቀዳሚ ሰማዕት ወበእንተ ኩሎም ቅዱሳን ወሰማዕት ላይ ሮበርት ሃይማኖት ጳውሎስ ጢሞቴዎስ ሲላስ ወርናሲ ተፍልምላው ቀለምንጦስ ሰብአ ወክልኤቱ አርድእት ሐመቱ ብስብት አሰርቱ ወስምንቱ ርቱዓን ሃይማኖት ለኑ ለኩሎም ተዘከሎም ለከለብ ጽሩል ቅዱስ ሊቃነ ጳጳሳት አባ አንጦንዮስ ወብጻን ሊቃነ ጳጳሳት አባ መቃርዮስ ወአባ ሲኖዳ ከመ ትቀበሉ በሕይወቶሙ ወታድኅኖሙ ወትስረይሎሙ ኃጢአቶሙ ወትምሃረነ ኪያነሂ በጸሎተ ዚአሆሙ ለዓለመ ዓለም አሜን። ጸሎተ ቡራኬ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጊታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ሓሳን ፈጸምታት ስንፋስ ፈጽመልና ወጎይታ ኢየሱስ ክርስቶስ ንዝሓሙ ህዝብኻ ብዝሓየሞ ፈውሶም መገሻን ዝኸዱ ቦታትናን ኣሕዋትናን ምርሓዮሞ ብሰላም ብጥዕናን እናቦቶኦም መለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚ ኣፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ
نعانا سناي نجر كحسبو لبصناعات حيالات زخونو ملس كل ساعة قدس بيت كريستيان كان نزكو بليكاونت بيت كريستيان سلام هاب وأملاخنا النفس وكب بسماو قدس أب قدمي حيالات زخونو سلام أبزحلهم بغنو حيمانة أني عم نزموتو نزعرف النبسات أبوداتنا نحوتنا نحتنا نعرف كريسوس أملاخنا بيرسالم سماوي سحقام واقوم كتكفلهم بعدان بغرما بويني بميرون بمبرات مقرجة مسعفت بابات أو حبيتك كريستيان نزحل يبارك وكريسوس أملاخنا محرتنا مركابة بزمسانا تأكيبهم نزلوا كلهم رهرهالهم أبقد مفرهن مدنقس إن منبركا مسوات نزقر بلقا كلهم تقبل اللهم نزجأن غسبنا حقوس بس أنع ما سرت تأثروا أبسدتنا مركون نزلوا بمرير مجزات تتحسوا أملاخنا بمحرتك أدحنهم أو ممهرنا يسوع كريستوس ناباها بنسأل يقول لك يجي خنذكرهم نزعزنا كلهم بسماوات منكس خذكرهم عين حياتنا بارخ ونذكرني أو قويتا أزبخ أدحن رستخا بارخ نزل على محل ومن عبيوم مهرم اكزيو وتسهلومو للكان باباسات إبسكوبوسات كساوست ودياكونات وكلهم حزب كريستيان أما لا ريد نزيات من كلهم مجد قال حق نزمور كان باباسات إبسكوبوسات كساوست دياكونات نفسك كلهم من تقعرفنا ودخين أو ودخ أمالدي نقصات المقوانت المسافة سبا سلطان ورادو دناقل المنقوصات هبتا من دخان عبين نشتان ردعان زي بلو نزختامات سدتنياتات مساخين أمالدي أقدمهم كم محبر كريستيان عرف كلهم مزبا كريستيان أمالدي بحلف غانا زماب زابوتا زيازموتو في الصم عرف تغيبهم من السخي تقيخا أمالدي سمعوتا سماتا تبسا سمير لبوتا بوتا أبوتا بروخات أدكانا أبوتا تقوهان ملاختنا أبوتا ذا كل بوتا نستخير استيخي سمك دما بقزابير سلطنيو كوفيلكم زلقوم تنسي تقازة ملاخي أوفساز وحزكنا بنانتها مسقانا زملت كن ودسان كن عبيان بفرهات اكزابير نتنس نسخي كابتن بزهات عين تزلوهم تربيالن شديش تغنف زلوهم سرافيالن زعب بعزوز قرما ملك علوكي وستبعاه ناتس እግዚአብሔር ከአብ ካብ ሰማይና ምብራቅን ምዕራብን ሰሜንን ደቡብን ናብ ኩሉ ማዕዝናትን ብሓቂ ጠመተ ኣተንፈሳ ጨነወ ከማኸ ዝበላ ኣይረኸበን ማዛ ክፈተወ ግርማ መልክዕኸ ኣፍቀረ ዝፈትዎ ወዲ ናባኽ ለኣኸ ናኸ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኸ ዝሓደ ወልዲ ዋህድ እውን ቅዱስ እዩ ዘጽንዓኪ ጰራቅሊጦስ መንፈስ ቅዱስ እውን ቅዱስ እዩ ኣውስ ቅዱስ እግዚአብሔር ጸባኦት ፍጹም ምሉዕ ሰማያት ወምድረ ቅድሳት ስብሐቲከ ምስጋና ዝመልአኪ ድንግል
منن بنايمن المثالين كن مثلكينا أمانيال زي مرمرة لبابس أسقا كباخذ لبس معلمان صغيخي قطنو خاب تنتي سقا قدام قبره فومو خاسقا خيو موروريو بعلو قال يسوس كريستوسيو متن ذاتو دما كاب لعل زورد سلطان علو እግዚአብሔርዩ አላሚውን መንፈስ ቅዱስዩ እዚ ነገር እዚ ክንደይ ይጹብ ድንቅዩ ኦ መሰጋገሪት ቀዳሞት አቦታት ካብ ሞት ናብ ህይወት በአኸ ተሳገሩ ካብ ምድሪ ናብ ሰማይ መዳይቦ ዝኾንኪ መሳልን መጀመርታ ኩሉ ፍጥረት በአኸ ተሐደሰ አዳም ካብ ገነት ክስደድ ከሎ ተስፉ ዝኾንኪ ንስኺኺ نتي بعمل تقتل أبي اللواتو نسيت حياونتو نصغيخي نهنوك مقبارو نو كابكفو معي زد حان الله مركب نصغيخي نسيم كفل من رقوقون أبراهام تسفى سدتو نيساق مازو مسال اليايكوب نصغيخي نيسيم متنا نعيتو نصغيخي نايموسية اللات نايزا طينا تبعتو سنا بنفس أرون زنبرة تناطل كم بحدش بقولتن زعنببتن بترن صغيغي ناي ياسو حولت مسكر ناي جيدون صبرن صغيغي ناي سامي القرن قبي ناي شتو مداين صغيغي اسيي بعد تمك حسور صغيغي سرق الله من آدم مسنق داويت أغليل سلمون صغيغي زت حسرة تغلن زت عطوة علاماي صغيغي ناي إلياس مسور كن صغيغي قرع إنسان صغيغي دانيال بزيرو كابيا خمت والدي تتعرب الكن صغيغي فارانة بحال نايم باقوم انبان صغيغي نايسكيل عصوت مبرعاوي تافدقن صغيغي ناي بتاليهم موصاق نايسيلو ريدوس عن سيدي وزن صغيغي نناهم محويت قسلوم نصغيغي ناي زكارياس فسحان صغيغي ناي ملكياس نصيحة الدراش نصغيغي او دنقل تنبيت نبيات مساليا موقس حواريات النصغيغي حابتهم نتم ليت المعالتنا مافدقيا نزنا قحودنا قلن منقوسات ورادت ممكحيتهم نصغيغي او دنقل ما اسفت وتحاتيات تتنسقن تايدا كاب هنانيا جمن بحقا وركابيه تولد كيغي او دنقل بقدسنا بنزنا عند أبيت مقدس نبر كمبر كم تنكسادن زقزفام أوالد براويان بصوت زعب خاي كونكن أودنكن كاب سمايا زبسالة حبستي دامبر مزراو حبستي أي تمقبكن أودنكن كاب سمايا زتقدح سماياوي مستد أمبر مزراو حبستي أي ستغن أودنكن بقدسنا بنزنا عند تسرقخ نبر كمبر كم تنكسادن قدمي خند حريقن زخنا انستر ساعات تفلطا يكونكن ودنقل كهنات اللي كهنات ودسو خمسه باله ملاك سماي دابت خنبر متعلل تاغواز ايزناغخن ودنقل كمو سلا زخنا بنصنا كحلو كدان يوسف تحت خنبر نمكر رابا يكونن እግዚአብሔር نصنا خمسرا زفت وودو برهانا ملاخنا باخلاخ منفس قدسنا باخ خمصي وحيل العلون كتل لك دما بله اكلاو قالك كاب حقف ابو خي تفلي نباخ مص زي وسنت نسو صنسكيو كاب العلنو خي غدله كاب مدرون كي توسخو اما هتنك حدره ملكع ومورور زي بلو ساته ملكوت اب كرسخ حدره ام باركاس مدراو حاوخ المسلو غبا يكونن كما يسحو متننا أكالنا الله وملكوت قنا كندزي يأكل نذون يمثل كبهالاي كالنيو نملكوت كم صحين ورحن كبي كم سبون متن يبلون انتايدا حلنا سبن عمرو ملاخدن كبصحون زيخن أباريا مزنبرو صبدنكيو نملكوت أب كلهم بخلون ملآت مبر قونن قمتن لعلن تحتن يمانن سقامن يبلون نملكوت قزعاتو أب كله أقور ملو ينبر مزرقحان كابن يبلون نملكوت بعلو طفر بعلو مسارات مبر بلعلو طفر بتحت مسارات يبلون كم تني بيتروس در ايو كله ابيدو تحوزي مبر نملكوت اوش تعزلو نجر من تخلعنا مدر مدنان متحت رسن يبلون نملكوت انقد عن زر ايو قصن بدحريزو سنة لزبان يبلون بنبلبال حوز تشفنايو نبلبال حود ما بعلو ملكوت سنصهن صرين برهنيو
اتزلاخ أبروه بهلون وأبوكم زخنا نأمن اتزتلاك ولدخا بهلون ولد مخانو نأمن محوي منفس قدسم بهلون منفس قدس مخانو نأمن ثلاثة اسم حادق زيابير لنا نأمن أبراهام كابيسا كم عبي ساقون كابي أيقوب كم عبي نملكوت قناهم ويكونن أبو خاب وداي عبني ولدون كم منفس قدس أي عبني منفس قدس ما كاب ولداي نسني ولد ما كاب أبواي نسني كم تا أبراهام بحق فترتني إسحاق ذلكوني أيقوب زوزون إسحاق كاني أيقوب زوزون ملكوت قناهم ويكونن أبو بمخانون ولداي زوزوني ولدون ما ولد بمخانو أي عبني منفس قدسون معريو ملكوسي أب ولد منفس قدوس هذا أملاك حانت منقستي حانت سلطان حانت قزاتيو أبن ولد منفس قدسن يحاسبوا أبن ولد منفس قدسن يزاروا أبن ولد منفس قدسن يسمروا أبن ولد منفس قدسن يمخروا أبن ولد منفس قدسن ينبوا أبن ولد منفس قدسن يفصموا أبن ولد منفس قدسن يقبروا أبن ولد منفس قدسن يسنادوا أبن ولد منفس قدسن يتاتحوا أبن منفس قدسن يلخوا أبن ولد منفس قدسن يسلطنوا أبن ولد منفس قدسن يمخروا أبن ولد منفس قدسن يسحبوا أبن ولد منفس قدسن يلامدوا أبن ولد منفس قدسن يمعدوا أبن ولد منفس قدسن ينسوا أبن ولد منفس قدسن يزريوا أبن ولد منفس قدسن يقدسوا أبن ولد منفس قدسن يصنعوا أبن ولد منفس قدسن يتبؤوا أبن ولد منفس قدسن يمهروا أبن ولد منفس قدسن يخللوا أبن ولد منفس قدسن يلبسوا أبن ولد منفس قدسن يمقسوا أبن ولد منفس قدسن ينبروا أبن ولد منفس قدسن يفردوا أبن ولد منفس قدسن يمرمروا ببهاري فلين بعدن كي يكون حدنت كابسلسنت كيف لنا خمزنا أمن كمزون أمن بأكال صحوسا كي يكون كاسلست حدنت النفلة خما أبراهام النساء يعقوب سلست مالتنا يكونن انتهي دا سلست جز كنسو حدا ايو خمسة مجمر داخل فترة آدم حدا ايو وناين بلن انتهي دا حدا هلاو يخنسو سلست ايو نو كيات ايهودين جيجيات اسماعيلاويان زي استوعوا العورات اللبس لزخون اكزابير حدا جاز حدا اكال ايو خبلون سمع مالنا انه بزحات امالختن بزحات اغاننتن نزملخو أرماويان نريهم علنا نحنا قنا ونعمن قد نزمهرو نسعب كم تهواريات كم زنا بولو زمهارونا آب صحايو ود صحايو منفس قدسون صحايو لعلو كل زخناني حق صحايو آب إساتيو ولد إساتي منفس قدسون إساتيو آب آريام زنبر حادنا هيوات إساتيو آب برهان وقحتايو ود برهان وقحتايو منفس قدس وين برهان وقحتايو ببرهانو سلمتو زرحقه حدا برهان وقحتايو آب قند ويني ولد قند ويني منفس قدس وين قند ويني كل عالم بؤو زمكرا حدا ويني هواتيو آب حليبي ولد حليبيو منفس قدس وين حالبي حواس زي بلو حدا حليبيو كم زنا أمن كم زون أمن صلوت هايمانوت كله زحزة بحد قويتا بيسوس كريستوس علم كي تفتره سلو زخنا ولدا وارون أمن تولدن بر فتر زي كونه ملكوتو مساب معر زخنا كل بو استفتره سيكو جناب زمدر زلو يخون ويساب سماي زلو من تفتره انتانا من تسب من تمدحنا كاب سماي زورده منفس قدوس كاب قدس دنگل ما نفسه سب كوين الماء بزبنه من بيان بلاتوت من تانا تسغله حمم مكرا مسكال تقبله موت تقبره قدسات مصحف خمسة صحفه أما بالسلساي معلتي كان موتات فليتنس بخبرنا بسمايات عرق أبي ما نبو تغمته كان بحدش جنيا وانا نمتان فرد خمسي منقستون مودات هاي بلون قويتان محوين بزغونه كاباب السرز منفس قدسنا من مسابن ولدن سجدلون مسجنون بنبياس تزاربيو لعلو قلو نهوريات كوباي بحانتي كدس فيدك سيانا من نحط قيت حتيات بحانتم كيتنا من
تنسى موتان نزل عالم المسيح والتسفى نقبر أمين. እስከ ናብቲ ናይ ቅድም ነገር ንመለስ ንቅድስ ድንግል ድማ በቲ ኩሉ መስተንክር ዝኾነ ናይ ፅንሳ ነገር ከም ዝናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገጹ ሓዊ ልብሱ ሓዊ ክዳኑ ሓዊ እዩ ከመይከ ዘንደደኪ ንስኺ ንእሽቶ ኣካል ኢኺ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግሐ ኣብ ጎድንኺ ብሸነኺ የማን ዲ ወይስ ብሸነኺ ፀጋም ንስኺ ንእሽቶ መርዓት ክንስኺ ነቲ ብነበልባል ሓዊ ዝኸቦ ዘንፀባርቕ ኪሩብያዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ድንግልና ምስ ግርድና ኣደ ምዃን ፅበት ከርሲ ምስ ስፍሓት ብዘይሩካቤ ከም ንህቢ ካብ ቃል ዝተረኸበ ፅንሲ ምስ ድንግልና ዝተዋህደ ሓሊብ እጹብ እዩ እዚ ክሓስብ ከለኹ ሕልናይ ማዕሙቕ ባሕርታት ወድኺ ክሕንብስ ይደሊ ማዕበላት መሰወር ወድኺ ከዓ የጋፍዖ ከም ብሓድሽ ክሓስብ እንከለኹ ድማ ሕሊናይ ተሰዊሩ ላዕሊ ክወፅእ እሞ ናብ ህያው መሰወሪ መጋረጃ ቀሊዑ ክርኢ ደሊ ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዖም እኳ ይበፅሕን እዚ ክሓስብ እንከለኹ ኸ ሕሊናይ ኣብ መንኩብ ንፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ክነፍር ይደሊ ህልውና ፍጡራን ክርኢ ዕምቆት ባሕርታት ክልክዕን ልዕልና ሰማይን ክፈልጥን ናብ ኩሉን ብኩሉን ይዘውር ግናኸ ዓቕሚ ሲኢኑ ናብቲ ናይ ቀደም ህላውናኡ ይምለስ እምበኣር ልሳን ነቢያት ሃዋርያትን መጠን ዕቤቱ ንምውዳስ ዘይክእል ስለ ዝኾነ ዕቤቱ ኣይንመራመር ማዕሙቃቱ እውን ኣይንጠናቐ ዘይድፈር ጉሩም እዩ በኣና ግና ትሑት እዩ ዘይርከብ ልዑል እዩ በኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ርኤናዮን ዳሰስናዮን ምስኡኻ በላዕና ሰቴናን ሕጂ እውን ከምዚ እናበልና ነመስግኖ ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ዘተወልደ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ዕንፀይቲ መስቀል ዝተሰቕለ ኦ ጌታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሞታት ተፈሊስ ተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦ ዝተቐመጠ ንሕያዋንን ንሙታን ክፈርድ ከም ሓድሽ ክመጽእ እዩ ምስጋና ንወልድ ምስጋና ንመንፈስ ቅዱስ ሎም ንመን ኩሉ ሰዓት ንዘለዓለም ዓለም አሜን አሜን ይኹን ስሉስ እግዚአብሔር ይቕረበለልና ኦ ድንግል ዝብላዕ ዘፍረኽልና ዝስተውን ዘፈልፈልክልና ኦ ሕበስቲ እዚ ካባኸ ዝተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ ኦ ሕበስቲ እዚ ካባኸ ዝተረኽበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምነ ኣድማስ እዩ እፅዋ እዚ ካባኸ ዝተረኽበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ እፅዋ እዚ ካባኸ ዝተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽን እዩ እምበኣር ሕጂ እውን ምስጋና ንኣኻ ምስጋና ንመንግስትኻ ምስጋና ምስ ንጹሕ ዕጣን ነቕርበልካ ኣለና እናበልና ነመስግን ኣለና ኢየሱስ ክርስቶስ ወዲ ያው እግዚአብሔር ኩሉ
كل سنة هابتن كل فصم عدلن كابوي وسبكني بزي بين حاتياتك كل حق سفتم حق براوي عندما تمهر بيدي وهنس تمك أبرخات بتني تمين سمن تعمرات قبري بتاع نفسه نموت علي مذهب الله ليتي دك مزامرتو بيمان سقام مسو خلوهم اتفرتازو خلدار زخانة تتحزو يدخا مساتم كله بزعب حمام صغلتون موتون أبسال زي معالتي بسقام بنفسن عاتمن دمن كم قدم زنبر خوين خمس تنسن دك مزامرتو بوزح تمرتي عمل كتين أنسي ቀሳውስት አሜሃ ኢየሱስ ክርስቶስ ነሳ ህበዘ በእደዊሁ ቅዱሳት ወበጻት ወንጹሃት ለእንበለ ርሳት አሜን ከመ ዝንቱ ውእቱ በአማን ነአምን ናብ ሰማይ ናብ ኣቦ ቅንዒሉ ረኣየን ናይ ባህሪ ወላዲ እውን ማለደን ንደቀ መዛሙርቱኻ ካብ ኩሉ ክፉእ ምእንቲ ክሕልዎም ሓደ ረሃበ ብሩኽ ክነሱ ባረኸ ቅዱስ ክነሱ ቀረሰ ንደቀ መዛሙርቱ ኣብ በዝሒ ብስ እዚ ምእንተኻትኩም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎም ኣሜን አሜን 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 ወነዳመን ንሴብሃ ኦግዚእነ ወአምላክ ከመ ዝንቱ ውእቱ በአማን ነአምን ናብ ጽዋወን ከሞ ምስ ተደረሩ ኣመልከተ እዚ ጽዋዕ እዚ ምንተኻትኩም ኩናት ዘፍስሶ ደመ እዩ ውሰዱ ስተዩ በሎም አሜን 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 ነአምን ወነታመን አምላክነ ዝንቱ ውእቱ ነዚ ክትገብርዎ ከለኹም ተስካር ሞተይ ከትገብሩ ተስካር ትንሣኤውን ከተዘንትው ኢኹም ንዜኑ ሞተከ እግዚኦ ወዳግመ መጻእተከ ወንዳምነከ ንስእለከ ወናዘበኩዓከ
باريخ كان قديس كان هاب وقويتا خمتنا يشعو قزي نزي صوازي باريخ كان قديس كان هاب وقويتا نزي ناتا يا قلقلو سدما حران أنسان حران سمرين نزا مسايمي مسترز زرادو نزلو خاناتن نعين نعتا من كم تمسك حازق نزو يسفني كريم وسنك برنا آمين نزوم كم زرعات قلتي زقلقلو زلو دياقونات نحنا زعابين نحنا زبطحنا يوناي مارقا سيمة كنات أبتحيهم آمين كم استيفانوس كم تلو الناس اللاسي العلنا ردت منفس قدوس نغي زمسقنا المولات سقان صدقن مقوسن قبرهم آمين إذا ما بقدس بيتا كريستيان كان مسكانات دياقونات عبيتن نعشتون زتقابو حزب خادمة نمقبال مستيركا أوقع محرم براي تفران آمين آمين زيو معكن زيو تزالنا زيو مهرنا كرسون زيو مهرنا كرسون زيو مهرنا كرسون بكل لب نعسب لأግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከመ አሎ ህልወ ወይሄሉ ለትውልደት ለዓለመ ዓለም تقبلوا كلهم لنا زلالم هوت كونهم حاجة غير كابهم هابا نيبرم بزازياك
ኩሉ ዓለም ወለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ የመጽእ ወብሩክ በስመ እግዚአብሔር በስመ እግዚአብሔር ይትባረክ ወይትባረክ ስመ ስብሐት ስመ ለይኩን ለይኩን ብሩከ ለይኩን ፈኑ መንፈስ ቅዱስ ጸጋ መንፈስ ቅዱስ ላዕሌነ ተሳለነ ሰላም ለኩልክሙ ምስለ መንፈስከ እግዚአብሔር ኩሉ ዝጀመረ ኩሉ ዝፈጸመ ኩሉ ዝሓዘን ኩሉ ዝጨበጠ እዩ ንዑ መላእኽትን ሊቃነ መላእኽትን ኣሕልቑን ስልጣናትን ኣጋዝትን ሓይልታትን ይሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱ ግዛቱን ተኣዘዝቱን ርስቱን እዮም ነሱ ብኩሉ ሃብታም ክነሱ ካብ ኩሉ ገዛ ርሱ ኣድከየ ንሓያል ወዲ ፍቕሪ ካብ መንበሩ ሰሓቦ ክሳዕ ሞት ካብ ኣብፅሖም ኣየ ንዝስሕብዎ ብቐርኑ ዘይዋጋ ንዝሓርድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ ኣየ ዝሕብስ እዚ ዮሴፍ ካብ ዝተሻየጣ ኣብ ውሽጣውን ክቡር ዕንቂ ዝረኸበላ ካብ ሳጡን ዝወፀ እዩ ኣየ እዚ ፅዋ እዚ ሰብ ካብ ዘያተዋ ኣዳራሽ ዝወፀ እዩ ኣየ እዚ ካብ ዘይወት እዚ ዝተፈልየ ትምህርተ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሜን ሓደ እዩ መለኮት ካብ ትስብእቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትምህርተ መስቀል ካብ ዝሕብስቲ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናና ትሕትናና ምስ ዕብየትካ ሓደ ይኹንን ዓለም ዝሓዝካ እግዚኣብሔር ኣምላኽና ንስኻ እንተ ኣዝያለም እግዚአብሔር አምላክን
ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢዳብአነ እግዚኦ ውስተ መንሱት አላድነነ ወባልዓነ እምኩሉ እስመ ዚአከ መንግሥት ኃይል ወስብሐት ለዓለመ كسب زعلات موت زيان قال الزين اسمع كما ينخصصبو زفردنا ابو نمحر ونبويو ولد نمحرات نفردن كاب سمايات كم زمته كم غاز حبس زي كزي خصاصيو فراديو محوي ونيو كابزي مسنبت قال نفسي تفرح حواسات يرعاد ناوجت معصو لبوني سبابر انه زي ملكتاو حبس زي تفتيت له انه ونزوهابي وزخنا صوا تدالي له بقدامنا ترزقهم مرمرو سبنتكم ونانصو نتزقبلك يمصع نصو زي كون انت الله يلقس بحاتيات ودق انت الله دما زي رسعيمو ايرس نز قربان زي زقال انت الله يكلكل بلا يقوم اذ حبس زي كم زي تريو مدراو حبس تاي كون انت ايدا ملكتاو حويو نزحب السز قبل كما يزبل عافيو نزحب السز حيا كما يزبل أسنانيو نزحب السز تصور كما يزبل خرسيو انبار وأملاخنا كم حرت كم بدلنا يهن بال بكم مرتك أملاكنا وقوبك ما بسعنا بكم مهرتك أملاكنا وقوبك ما بسعنا بكم مهرتك أملاكنا وقوبك ما بسعنا ስጋው ወደሙ ለመድኃኔ ዓለም ልብሳት ቅድመ
ለዓለም ሃተ መኳንንት ألا تقوموا عتدوا رساكموا وقيتا ناخا نفتاري كل نزيتر عملا سبنتنا نقزال كالنا نقولو تحيت نصايا خامو ناخا رأسنا نتحيت علينا كله نقولو تسجد خامو نبقى نسجد علينا نقولو تجزيها سلسخون كان عخا نقزال لنا نقولو تتصوري تقلد نتقولو تتصور عويت نزنبرت توص قدام زنبرت تو نصايا حجد ما نزوم بحق زتوعها حزبها أوياتهم سماع سجدوا لا زي عبير بفرحة نسحات صلوت أقويت أقول العالم دحاتك እግዚአብሔር አብ ቁስ ነፍስናን ስጋናን መንፈስናን ትፍውስ ንስኻይኻ ብኣፍ ሓደ ወድኻ ብጎይታናን ኣምላኽናን መድኃኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛሖ እግዚአን ቤተ ክርስቲያነይ ካንጻየ ናይ ሴላፍ ደገታት ከጥፍእዋን ከናውፅዋና ይኽእልን እዮም መብትሕ መንግሥተ ሰማያት ንዓኻ ክበካ የልካ كون بفتح غير ما بسماي تفتح كون مدر فتح غير ما أب سماي تفتح كون زول كان سخايخا سبوتنا نسمارت كا كلهم ببسمن بقال منفذ كل تفتحنا تعزوت أن يكونوا حتى إن بدل يوم زخون كوب أي بقال باري قوم بفتاتم زي فتاتم تبدلوا قويتها نزما قال تخابطاتين عديتاتين حواتين حاتينات حل ومن تم حسنا من كم غاحت ياتنيان بدلنيان زخون كون عينو تحد باري خاف تحني باب سلس قدوس آب ولا منفذ قدوس تفتحنا تعزوت أن يكونوا حتى إن بدلنيان زخون كو أي بقال باري خاون تفتح يكونوا أو محاري بعل بزم حرات مفكر سب زخون كايجابير أملاخنا علم حاتيات الترح نايشبوتنا نسمبارت كان صوم تقبل نزل علم وتبران كون أبرهلم أقويتها كل حاتياتهم من حدا قال لهم نسخال ومفكر سبي خمو أو إجابير أملاخنا بعل بزم حرات ما حد كادر حق محرات كاز بس صادق نعين باري حاتيات إسرائيل لي نقول لهم سبوتنا نسمبارت كون كبر نكمر جمنا دحنم أقويتها بأن زاربون بأن صرحهم بأن حسبون كلنا عخان تودلنا كحدا قالنا سريلنا أنا حسيلنا يقرب لنا إجابير أملاخنا نشتغل ومفكر سبيقهم أقويتها تفتحنا نتأذوت أنا انقبرنا نقول لزقام فتحيهم حتى أتنيان زقون كنا أين أقل قال خام فتحني أقويتها آيرف نفس أبونا أنتنيس أقويتها نبزعم باباساتنا بمكاريسنا باشنا دان ذكرهم أملاخنا نبزع عمتات نبوح زمانات بسركم بسلاما حلوا لنا أقويتان كلهم مراحة سوى ستان بسركم بسلاما حلوا أقويتان اللي كان باباساتن يبيز قباساتن قصاوستن دياقوناتن أنا أقولش إسن أنببتن مزمران عندنا قلن منكوسات ردا أنت أوارن نزيب لن زختامات سبوتنا نسن أرجوتن نساناتنا بزقدس في ذكرسيانكا قيمة من زلوا زخان كلهم ذكر بمنات كرساسات نحيم أقويتا بقنا حيمانة أني عم نزمت بطاتنا نديتاتنا نحواتنا نحاتنا نذكرهم نفسهم مش أبراهام من إسحاق نيعقوب بنان بر أقويتا عرف نفسها أكبر تقايماتك تكلت صيان برهان مسكال ولدت صيان آستير نفس كلهم سماعات إرترام مس أبراهام من إسحاق نيعقوب بنان برنا أناون كاب كل بدل مرجم كاب قعدة كاب حسيقة من محل موجازنا دحنا بقعدة برقصة مسكعات لو تهيمانة من مس أرماويانا كم انبارد حنا أقويتا طبابا حايلن لبن مسوعلن أئمران حبنا كل ساعة كاب زفاتاتنا كل قبر سيطان كاب حج غصة عن ذا العالم فسمنا كمن نرحق قبرنا أقويتا فقار كان دليت كان كل ساعة كم فسمها بالناس مناوين مس كلهم كل ساعة سمايتاتنا مقصة سمايات أم صحفي وصحفلنا بقويتانا إيس كرسوس مسؤونس منفذ قدسان مسقانان سلطان بؤذر لكا لمن كل ساعة ذا العالم عالم
ቅድሳት ለቅዱሳን ስላፈለከ ስለ መንፈስከ
ክርስቶስ እግዚኦ መሐረነ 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 ክርስቶስ እግዚኦ ክርስቶስ እግዚኦ መሐረነ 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 ክርስቶስ ክርስቶስ እግዚኦ መሐረነ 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እለ ውስተ ንስሐ ሃሎክሙ አትሕቱ ርእሰክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከመጠን ዕቤት ለዋትካ ይቕረበለሎም ከም በዝሕ ምሕረትካ ካበደሎም ደምስሰሎም ካብ ኩሉ እኩይካ ሰውሮምን ሓልዎምን ዝቐደመ ኣበሳዎም ብሰላም ይቕረየልካ ንነብሶም በጃ ኩኖም ናብ ቅድስቲ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብመጎስን ምሕረቱን ምስኡንስ መንፈስ ቅዱስን ምስጋና ጽንዓትን ቡ ዘለካ ሎምን ኩሉ ሰዓትን ዘለዓለመ ዓለም ተንሥእ ወለጸሎት እግዚኦ ተሳሃለነ ሰላም ለኩልክሙ ለመን እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብን ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ ኣሜን። እዚ ናይ ብሓቂ
ናይ ጎይታና መድሓኒና ኢየሱስ ክርስቶስ ክብር ዶም ኣሚኖም ካብ ንዝቕበሉ ንህይወትን መድሓኒትን ስረት ሓጢኣትን ዝውሃብ እዩ አሜን እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ዶምን እዩ አሜን ኣኣምን ክሳዕ ድሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ዶምን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጠናዊ ጲላጦስ እንተ ሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣምን መለኮቱ ካብ ትስቢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ዶምን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ነዋ ሰማያዊ ወቦ ምስ መሓወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን እግዚኣብሔር ኣምላኸይ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ ሞይቱ እዩ እሞ በዚ ኩሉ ሓጢኣትያ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት እስተስሪኹ ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽካርን ተቐበሉ እዩ ምስ ድሓንኩ እውን ሰይጣን ኣብ ውሽጢ ልበያት ይግወጊእኒ እዩ እሞ ኦ ጎይታ ንሱ ጽናሕሳት ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይን ምስሓት ካብ ዘይቋርፅ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን ኣንክጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአና ኣይኮነን ኣና ቖጢዕካየ ኣብ ቅድሜኻ ግፉእ ስራሕ ሰሪሐ እሞ ባርያኻን ብኣምሳልካን ፈጠርካዮ ስጋይን ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካን ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወሲ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኑን ጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አማናተ አበው ዘቅዱስ ዮሐንስ ምዕራፍ 114 ክፍለ ክልኤቱ መልእክተ ሲኖዲቆን ዘአብ ክቡር አባ ዮሐንስ ሊቀ ጳጳሳት ዘአንጾኪያ ወሀገረ ምስራቅ ወእለ ምስሊሃ ሀበ አበ አክርስቶዶሎስ ሊቀ ጳጳሳት ዘእለ እስክንድርያ ወግብጽ ወኖባ ወኢትዮጵያ ወምዕራብ ናሁ ነአምን ወነተአምን በልብ ወበአይምሮ ወልባዊ እምኩሉ ነፍስ እምነት ጽድቅት ዘይደሉ ላይላ ሃይማኖት ክብርት ዘትትሊአ እምኩሉ ክብር በአብ ወወልድ ወመንፈስ ቅዱስ ሥላሴ በተዋህዶ ልዑላን ወቀዳማውያን ኡርያን ህላዌ ወኡርያን መለኮት ወኃይል በአሐቲ ስልጣን ወባሃዱ ፈቃድ ወባሃቲ ስምረት ወበፈጢረ ኩሉ ፍጥረታት ሰለስቱ አካላት ወሰለስቱ ገጻት ቅዱሳን ወፍጹማን ወአልቦ ወሴቶም ህጸት ወኢ ፈርፋድየ አላ ፍጹማን ኡርያን እሙንቱ በኩሉ ግብር ወኩሉ ለለ አሃዱ እምአካላት ህልዋን በአካላት ይሆሙ ህቡራን ህላዌ ወመለኮት እንበለ ተፈልጦ ዘውእቶም ወላዲ ወዘተወልደ ወሰሰረጸ አሃዱ ውእቱ አብ ኢተወልደ እምካል ወኢነስ ልደተ እምካል ወአሃዱ ውእቱ ዘተወልደ እምአብ አሪማ አሃዱ ውእቱ መንፈስ ቅዱስ ሰረጸ እምአብ ቀዳማውያን እሙንቱ ምስለ አብ ወህልዋን አልቦሙ ጥንት ወኢትወሰኑ ኢፍጡራን ወኢግቡራን አላ ፈጣሪያን ኩሉ ፍጥረታት እየተረከቡ በህላዌ ወኢበጽሖሙ አእምሮተ ሰብ
وزنبل قدس سلاسي يكون من تني امزكون سلسو قداسيات استقبوان زي سيبهوهم وسرافية لألا سلسو أكالات لألا سلسو أكالات قدسان وزنت لبونا امقال أبي وكبر أناتيوس زي بيا وعادي نأمن ونتأمن كل نفس وهادو هلاوية وهادو ملكوت انت زألو سلسو أكالات قدسان وعلبو وزقو من تني امقلو سلسو أكالات انزهاتي منقس وهادو ملكوت وهاتي سلطان وهادي هلاوية وبزقو اسا قدوس غرغوريوس يميهرن بدرسانو بأنت ددات وعادي بأنت تمكات كمزين انزايبل وصوب النبي እግዚአብሔር ንብል እንተ አብ ወወልድ ወመንፈስ ቅዱስ አሃዱ መለኮት በስላሴ ወስላሴ በተዋሃዶ ወሶበሂ ነብየ ሰለስተ አካላት ለኩሉ አካላት በበአካላት ይሆሙ ነብየ ባህርየ ፍጹም ወሃዱ ህላዌ እንተ ዘቅድስ ስላሴ ሰለስቱ አካላት ወሰለስቱ ገጻት አሃዱ ህላዌ ወሃዱ መንግስት ወሃዱ እበይ ወሃቲ ክብር ይትበሃል በእንተ እሉ አካላት አብ ብርሃን والبرهان ومنفس قدوس برهان دايمو أهادو برهان زيت كفل ويتبيلت بهلاوي ملكوت وعادي نبر آب هيوت ولد هيوت ومنفس قدوس هيوت انزهادو هيوت بهلاوي ملكوت صلواتهم وبركاتهم والعبون القدوسان يهالو مثل العالم عالم آمين መንፈስ ቅዱስ በላይ ለህብሱ ወወይኑ ሰባይ በልካን ጸጋ መንፈስ ቅዱስ በላይ ለዛቲ ቅድስት ቤተ ክርስቲያኑ ወልጦሙ ከመ ቅጽበት አባለተ ክርስቶስ ይኩን በኃይለ ስልጣኑ እሱ ወመንክር ይረክኑ ሰላም ለክም ጻድቃን ወሰማዕት ላረፍክሙ በሃይማኖት ሞያነ ዓለም አንትሙ በብዙ ትዕግስት ሉሉ ቅድመ ፈጣሪ በኩሉ ውሳት እምበለ ንስሐ ኪያነ ይሳነሙ ሰላም ለክም ጻድቃነ ዛተለክሉክም ልዋን በአስማቲክሙ ቅዱሳነ ሰማይ ومن ما بسلاسي عنتموس ذكرونا بصلاتكم تماريام تماتنا لكريستوس بسجه እግዚኦ ኩነኔ ካበል ሀገር ወጽድቀከን ለወልደ ሀገር አግር ዘራት ካደይገሪያ ከበዝባ ሃይማኖታ ለቅድስት ቤተ ክርስቲያን እግዚኦ ማረነ ክርስቶስ እግዚኦ ክርስቶስ እንተ ማርያም ማረነ በእንተ ማርያም ማረነ ክርስቶስ ማረነ ክርስቶስ አሊለነ ማርያም ምሕረተ ወልድኪ ሳህሎ ይክፈለነ ጸልዩ በእንቲአነ ወበእንተ ኩሎሙ
ክርስቲያን ለይቤሉነ በሰላም ወበፍቅረ ኢየሱስ ክርስቶስ ሰብሖ ቅዱስ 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 ሀበኒ ከመንሳእ ዘንተ ሥጋ ለኩነኔ ሀበኒ ግበር ክርየ ዘያሰምረከ ከማስተሪ በስብሐቲከ ወይሁለከ ዘይገብር ዘዚአከ ፈቃድ በተአምኖ እዚዋከ አብ ይትጸው መንግሥተከ ይትቀደስ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ እስመ ኃያል አንተ እኩት ወስቡሕ ወለከ ስብሐት ቅዱስ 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 ስሉስ ዘይምርመር ዚሥጋ እንደምን በዘይኩነኔ ሕይወት ክኾነኒ ሃበኒ ኣብ ክብርኻ ምእንቲ ክርአን ናትካ ፈቓድ እናገበርኩ ድማ ምእንቲ ምሳኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ኢለ ጽዋዕካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ኣበና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ እዩ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት
ለዓለም እስማ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስማ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም ቅዱስ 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 ዘይምርመር እዚ ስጋ እንደምን በዘይኮነነ ንኽይወት ኮነኒ ሃበኒ ኣብ ክብርኻ ክመንቲ ክርአ ናትካ ፍቓድና ገበርኩ ድማ ምንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለዝፅዋዓካ መንግሥትኻ እውን ንፅውዕ ስለዚ ኦ ጐይታ ስምካ ባና ይቀደስ ምስጎንን ስቡህን ኢኻ ንዘለዓለም ዓለም ምስጋና ንዓኻ ይኹን እስማ ኃያል አንተ እኮት ወስቡህ ወለከ ስብሐት ለዓለም እስማ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስማ ኃያል እኮት ወስቡህ ወለከ ስብሐት ለዓለም ዓለም እስማ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ ዘይምርመር እዚ ስጋን ደምን ብዘይኮነነ ህይወት ክኾነና ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድና ገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለዝፅዋዓካ መንግሥትኻ እውን ንፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻዮ እስማ ሓያል አንተ እኮት ወስቡህ ወለከ ስብሃት ለዓለም ዓለም እስማ ሓያል አንተ እኮት ወስቡህ ወለከ ስብሃት ለዓለም እስማ ሓያል እኮት ወስቡህ ወለከ ስብሃት ለዓለም ዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኮነን ንህይወት ክኾነና ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለዝፅዋዓካ መንግሥተዋ ፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ እስማ ሓያል አንተ እኮት ወስቡህ ወለከ ስብሃት ለዓለም እስማ ሓያል አንተ እኮት ወለከ ስብሃት ለዓለም ዓለም እስማ ሓያል እኮት
وسبوه ولك سبحات العالم عليك اسمها يا لآت كوت وسبوه ولك سبحات العالم على ቅዱስ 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 ስሉስ ዘይምርመር እዚ ስጋን ደምን ዘይኩነኔን ህይወት ክኾነና ሃበን ኣብ ክብርኻ ምንቲ ክረአ ናትካ ፍቓድና ገበርኩ ድማ ምንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፅዋዓካ መንግስትኻ እውን ንፅውዕ ስለዚ ኦ ጎይታ ስምካ ባናይ ቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ እዩ اسمها يا لآت كوت وسبوه ولك سبحات العالم اسمها يا لآت كوت وسبوه ولك سبحات العالم عليه اسمها يا لآت كنت وسبوه ولك سبحات العالم اسمها يا لآت كنت وسبوه ولك سبحات العالم علم اسمها يا لآت كنت وسبوه ولك سبحات العالم عليك ቅዱስ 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 ስሉስ ዘይምርመር እዚ ስጋን ደምን ዘይኩነኔ ይኾን ኮነና ሃበኒ ኣብ ክብርኻ ምንቲ ክረአ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍረ ሃበኒ ብእምነት ኣቦይ ለፅዋዓካ መንግስትኻ እውን ንፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ክቡን ኢኻ እሞ ንዘላለም ዓለም ምስጋና ንዓኻ ይኹን اسمها يا لآت كنت وسبوه ولك سبحات العالم اسمها يا لآت كنت وسبوه ولك سبحات العالم عليه اسمها يا لآت كنت وسبوه ولك سبحات العالم عليه اسمها يا لآت كنت وسبوه ولك سبحات العالم عليه ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔን ህይወት ክኾነኒ ሃበኒ ኣብ ክብርኻ ምንቲ ክረአ ናትካ ፍቓድ እናገበርኩ ድማ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፅዋዓካ መንግስትኻ እውን ንፅውዕ ስለዚ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያ لآت كنت وسبوه ولك
ስብሐት ለዓለም ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለም ዓለም እስመ ኃያል ኮት ወስቡሕ ወለከ ስብሐት ለዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለም ዓለም እስመ ኃያል ኮት ወስቡሕ ወለከ ስብሐት ለዓለም ቅዱስ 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 ስሉስ ዘይምርመር ስጋ እንደምን ብዘይኩነኔ ንህይወት ክኾነኒ ሃበኒ ኣብ ክብርኻ ምንቲ ክሬ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍሬ ሃበኒ ብእምነት ኣቦይ ልጽዋዕካ መንግሥትኻ እውን እጽውዕ ስለዚ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል ኮት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለም ዓለም እስመ ኃያል ኮት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለም ዓለም እስመ ቅዱስ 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 ስሉስ ዘይምርመር እዚ ስጋ እንደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብርኻ ምንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍሬ ሃበኒ ብእምነት ኣቦይ ልጽዋዕካ መንግሥትኻ እውን እጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለም ዓለም እስመ ኃያል ኮት ወስቡሕ ወለከ ስብሐት ለዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለም ዓለም እስመ ኃያል ኮት ወስቡሕ ወለከ
ወለከ ስብሃት ለዓለም እስመ ኃያል አንተ ኮተ ወስቡህ ወለከ ስብሃት ለዓለም ቅዱስ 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 ስሉስ ዘይምርመር እዚ ስጋ እንደምን ብዘይኩነኔ ንህይወት ክኾነኒ ሃበኒ ኣብ ክብርኻ ምንቲ ክርአ ናትካ ፍቓድ እናገበርኩ ድማ ንዓንቲ ንዓኻ ስምረይ ዘስምረካ ፍሬ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እጽውዕ ስለዚ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡህ ወለከ ስብሃት ለዓለም እስመ ኃያል አንተ ኮት ወለከ ስብሃት ለዓለም እስመ ኃያል እኩት ወስቡህ ወለከ ስብሃት ለዓለም ሄር በቅዱሳኑ ሰብሖ በጽንዓ ኃይሉ ሰብሖ በክኢለቱ ሰብሖ በከመ ብዝሃበዩ ሰብሖ በቃለ ቀርኒ ሰብሖ በመዝሙር በሰንቆ ሰብሖ በመዝሙር በትምስል ሰብሖ በአውታሮ በንዚራ ሰብሖ በጸናጽል በሰናይ ቃሉ ሰብሖ በጸናጽል በይባቤ ኩሉ ነፍስ የስሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ነስያነ ከመለይወተ ነፍስ ይኩነነ ፈውስ ዘተመጦ ተመሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለም አቡነ ዘበሰማያት አባነ
ሰመንሱ ተመጦ ስጋሁ ቅዱስ ወእም ደሙ ክቡር ለክርስቶስ كل معلت بارك نسمك مسقانا قرب نزل على معلم አቡነ በሰማያት ኢታብአነ እግዚኦ ውስተ መንሱ ከመ ንሳተፍ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱሱም የመስገን ንዘላለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱ ህዝበ ክርስቲያን ከምዛ በዛ ዕለት እዚኣ ዝተጋባእኹም ከምኡ ኣብ ቅድስቲ ደብረ ጽዮን ኣብታ ሰማያዊት ዘላ ሓራት ተውፅእ ኢየሩሳሌም የጋብእኩም አሜን። ከምዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ከዓ ናይ ህፃናት ምስጋና ካብ ብዝሒ ጣዕሙ ዝተለዓለ ዓፅምቲ ዘጥልል ማህሌት መላእኽቲ የስምዕኹም አሜን። ነበልባል ሓዊ ዝኾነ ድንኳና ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም አሜን። ኣብኡ ስእሊ መልክዕ ገጽ ኣሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የእትኹም አሜን። ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም አሜን። ማሕበር ፍጹማን ደናግልን መነኮሳትን ምስ ዝኹሉውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም አሜን። ምስኣቶም ድማ ታቦት ዘዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህ ንእግዚአብሔር ርዮሞ ገጽ ብገጹን ተረኣዮም እዮም እምበኣርከስ ሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጃህራን ኣይነጊጽ ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ሃብ ዝሃቦም ጎይታናስ ማርያም ማንም ዘይሕድጋ ሰናይ ዕድል ሓርያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓዝ ሕጂ ድማ ወይ ዘኒ
ነሳሎ ለጸጋዊ ጸጋ እግዚአብሔር አምላክና ሕጂ ድማ ጸጋ ንዝህብ እግዚአብሔር አምላክና ንለምኖ ድንግል ናብቴ ንኹሉ ዝዝክር ዘይርስዕ ዘክሪ ኦ ድንግል እቲ ኻባኺ ኣብ ቤተልሔም ዝተወልዶ ምውላድ ባጭርቕቲ ከም ዝተጠቕለለን ብእዋን ቁሪ እስትንፋስ ኣድግን ላሕምን ከም ዘማውቕዋ ዘክሪ ኦ ድንግል ብዘመን ሄሮስ ካብ ሃገር ናብ ሃገር ምስኡ እናጐየኺ ምሳኺ ዝተሰዶ ስደታ ዘክሬ ኦ ድንግል ካብ ገጽኪ ናብ ገጽ ፍቕር ወድኺ ዝወሓዘ መሪር ንብዓታ ዘክሪ ኦ ድንግል ጥሜትን ጽምእን መከራን ሓዘንን ኩሉ ምስኡ ዝበጽሓኪ ጸበባ ኣዘክሪ ይቕሬታ ዳ ኣዘክር እምበር ጥፍኣታ ይኹን ምሕረት ዳ ኣዘክር እምበር መዓታ ይኹን ንሓጣን ዳ ኣዘክር እምበር ንጻድቃን ኣይኮነን ንርሱሓት ዳ ኣዘክር ንንጹሓት ኣይኮነን ሕጂ ድማ ንኣብን ንወልድን መንፈስ ቅዱስን ሕጂ ንዘለዓለም ዓለም ወይእዜኒ ንስየብሖ ለአብ ወወልድ ወመንፈስ ቅዱስ የዚያኒ ወዘልፈኒ ወለዓለመ ዓለም አሜን በልዎ መላእክተ ሰማይ ቅዱስ እግዚአብሔር አምላክና ዝበልዕናዮ ስጋኻ እሰተናዮ ደምካ ከም ቃልካ ምሳኻ ዘንብር ግበረልና እወ ኣብዚ ተጋቢእና ዘለና ምሕረትካ ደሊና ይቕረታኻ ደሊና ሸግርና ክትፈትሓልና ሕቶና ክትምልሰልና ኢና እሞ እግዚኦ ጎይታ ከምቲ ቃልካ ዝብለና ቅድም መንግስትን ጽድቅን ኣምላኽ ድለይ እሞ ድሕሪ ኩሉ ክወሃበኩም ከም ዝበልካልና ሕጂ እውን ንልምነካ ኣለና የእምሮና በዚ ከምዚ ክሓስብ ነቲ ኩሉ ዘለካ ኣምላኽ ኩሉ ትኽእል ኣምላኽ ክትህበና ድማ ፈቃደኛ ዝኾንካ ኣምላኽ ንዓኻ ክንሕዝ እሞ ኩሉ ንበረኸት ክኾነልና እዚ ምስትውዓል ዝክትዕድለና ንልምነካ ኣለና ኦ ጎይታ ኣብዚ ብሰላም ብፍቕሪ ብህድኣት ብበረኸት ክንመላለስ ኣብታ ትመጽእ መንግስትኻ ድማ ከምቲ ቃልካ ዝሰማዕናዮ ኣብቲ ማሕበር ቅዱሳን ነቢያትን ሃዋርያትን ጻድቃንን ሰማዕታትን ዘለዎ ኣብ የማን ጎይታ ዘንብር ህይወት ሒዝና ክንርከብ ኣይትግደፈና ሰላም ካብ ዝሓልና ንዝዓረፉ ነብሳት ኣቦታትና ናዴታትና ተክለ ጽዮን ግርማ ጽዮን ብርሃነ መስቀል ወለተ ጽዮን ኣስቴር ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ንዝሓዘኑ መጻንዕ መንፈስካ ስለደልና ንሕና ድማ ሞት ምዃንና ፈሊጥና ፈውሲ ሞት ክንገብር ምስተውዓልካ ዓድለና ንዓለም ምብርታ ኢድካ ኢድ ምሕረት ዘርግሓላ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ክንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽምቲ ደስ ይበልኪ ኃጢአትና ንኻገልና ናብ ፍትወድኽ ኢየሱስ ክርስቶስ ምንጣና ማለት ለምንልና አሜን
نسمع وول ومنفس قدوس بمنفس قدوس مسقانا يخنو مدحاني كريستوس مدحاني كريستوس اسم قدوس بلسهلنا زرع مقدسا لجات يدلم تمكد يردانوس ሃይማኖት ተዋህዶ ድሕነት ስጋ ነፍሲ በጃ ኩሉ ዓለም መስዋዕተ ድሕነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶ ልዑል ክርስቶስ ፈጣሪ ምስጋና ይብዛጋ በሰማይ እምነትና ንምጽናዕ ባዕልኻ ረዳና መንፈስካ በምላእ ጉባኤና ወሃቤ ሕይወት ጸጋ ዘምጸጋ አሜን ሃሌሉያ ኦሜጋ አልፋ አቡራማዊ ይፄውኦ ይፄውኦ አቡሁራ
Ramawi Abu Ramawi Abu Ramawi Abu Ramawi Sewo Abu Ramawi Abu Ramawi Abu Ramawi Abu Ramawi Sewo Yesewo Abu Ramawi Yesewo Abu Ramawi Abu Ramawi Abu Ramawi Abu Ramawi Abu Ramawi Sewo Abu Ramawi Abu Ramawi Abu Ramawi Sewo Tamayati Tamayati Hallelujah Tamayati Tamayati Salam Setawitin Tamayati Tamayati Hallelujah Tamayati Tamayati Salam Setawitin ونير عبيتشي سلامة ونير عبيتشي سلامة ونير عبيتشي سلامة ونير عبيتشي سلامة تميتي تميتي هاليلويا تميتي تميتي سلام ستاويت تميتي تميتي هاليلويا تميتي تميتي سلام ستاويت ونير عبيتشي سلامة ونير عبيتشي سلامة ونير عبيتشي سلامة ونير عبيتشي سلامة تميتي تميتي هاليلويا تميتي تميتي سلام ستاويتي تميتي تميتي هاليلويا تميتي تميتي سلام ستاويتي ونير عبيتشي سلامة ونير عبيتشي سلامة ونير عبيتشي سلامة ونير عبيتشي سلامة اسكما إزنو إرزيزيين وستمدرنا شيرتلوي اسكما إزنو إرزيزيين وستمدرنا شيرتلوي جليلا إزوي جليلا إزوي جليلا إزوي جليلا إزوي حديرتشي جليلا إزوي إزوي جليلا إزوي جليلا إزوي جليلا اسكما إزنو إرزيزيين واستمدرنا شيرتلوي اسكما إزنو إرزيزيين واستمدرنا شيرتلوي جليلا إزوي جليلا إزوي جليلا
ገሊላ እዝዊ ሃገረች ገሊላ እዝዊ ገሊላ እዝዊ ገሊላ እዝዊ ገሊላ እዝዊ ገሊላ እዝዊ ሃገረች ገሊላ እዝዊ እስረማ እዝኑ እዝዝየ ውስተ ምድረ ነጭር ትህልው እስረማ እዝኑ እዝዝየ ውስተ ምድረ ነጭር ትህልው ገሊላ እዝዊ ገሊላ እዝዊ ገሊላ እዝዊ ገሊላ እዝዊ ሃገረች ገሊላ እዝዊ ገሊላ እዝዊ ገሊላ እዝዊ ሃገረች ገሊላ እዝዊ ገሊላ እዝዊ ገሊላ እዝዊ ገሊላ እዝዊ ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ገሊላ እዝዊ ገሊላ እዝዊ እዝዊ ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ገሊላ እዝዊ ገሊላ እዝዊ ገሊላ እዝዊ ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ሃገረች ድርብ ገሊላ እዝዊ ገሊላ እዝዊ ገሊላ እዝዊ ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ገሊላ እዝዊ ገሊላ እዝዊ ገሊላ እዝዊ ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ገሊላ ገሊላ እዝዊ ገሊላ እዝዊ ገሊላ እዝዊ ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ሃገረች ገሊላ እዝዊ ተፈጸመ ናሁ ተፈጸመ ናሁ ተፈጸመ ናሁ
ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመናሁ ተፈጸመናሁ ማህሌተ ጽጌ ተፈጸመናሁ ማህሌተ አምላክ የማዕቆባ አይል የልዕልና ባኻ እቐማተይ ተንሲአ ካተደፊአ ኣምላኽ ኢኻሞ ንጉስ ኢኻሞ ንምገሰካ ኣብ ኣምላኽ የማዕቆባ የልዕልና ቀማተይተዚ ኣብ ቅድሚኻ ተደፍ ኣምላኽ ኢኻ ለኸካ ንጉስ ምካነዝ ኣምላኽ የማዕቆባ የልዕልና ቀማተይተዚ ቅድሚኻ ተደፊ ኣምላኽ ለኸካ ንኻሞ ምስካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም አሜን። ልዑለ ባህሪ እግዚአብሔር አምላክና ክብርን ምስጋናን ይብጽሐዮ። ነሕዋትና መዘምራን ዝማሬ መላእክት የስማዕልና አሜን። ዝማሬ መላእክት የስማዕልና። ኣሕዋትና ሰለስተ መዛሙር ክዝሙሩልና ጸኒሖም እታ ቀዳመይቲ እሺ ሕራይ እቶም ንወፅእ ዘለና መዘምራን እንድሕሪ ኮፍ ክትብሉ ክኢልኩም ጽቡቕ፣ እንድሕሪ ትወፅእ ሃሊኹም ድማ ፕሊስ ቀልጠፍ ኢልኩም ወፁ። ሕራይ ኣሕዋትና ሰለስተ መዛሙር ክዝሙሩልና ጸኒሖም እታ ቀዳመይቲ መዝሙር ብግእዝ ይፄውኦ አቡሁ ራማዊ እትብል መዝሙር እያ። ግእዝ ስለ ዝኾነት ብትግርኛ ከዓ ትርጉማ እቲ ሰማያዊ አቡኡ ይጽውዖ ትብል ሓጻር ካብቲ መልክዕ ለይቲ ቤተ ክርስቲያን ዝተሓደረ ዝተወስደት እያ። ነዚኣ መወከሲ ጥቕሲ ትኾነና ድማ ኣብ ትንቢት ሆሴዕ ምዕራፍ 11 ቁፅሪ 1 ንእስራኤል ህፃን ከሎ ኣፍቀርክዎ ንወደይ ካብ ግብፂ ፀዋዕክዎ ድብል ትንቢት ተነጊሩ ነይሩ።
ጎይታናን መድኃኒታችን ኢየሱስ ክርስቶስ ምስ ድንግል ማርያም ምስ ድንግል ማርያም ተሰዲዶም ስለ ዝነበሩ ግዚኡ ምስ ኣኸለ እግዚአብሔር ኣቦ ከም ድፀውዖም ናብ ግብፂ ናብ ሃገሮም ከም ዝተመልሱ እያ እታ መዝሙር። እታ ካልአይቲ መዝሙር ከዓ ተመየጢ ሃሌሉያ ተመየጢ ሰላመ ሰጣዊት ወነርአይ ብቺ ሰላመ ኦ ወሃቢት ሰላም ዝኾንኪ ንዒ ተመለሲ በኣኺ ሰላም ምእንቲ ክንርኢ በኣኺ ምእንቲ ሰላም ክንረክብ ኦ ወሃቢት ሰላም ዝኾንኪ ንዒ ተመለሲ ሃሌሉያ ድብል ናይ ድንግል ማርያም ምስ ወዳ እዚ እውን ብዛዕባ ምምላሶም ዝምልከት መዝሙር እዩ። እታ ካልአይቲ መስመር እስከ ማእዜኑ ግዝእትየ ውስተ ምድረ ነቺር ትሄልዊ ገሊላ ኣትዊ ሃገረቺ ገሊላ ኣትዊ ክሳብ መዓስ ኢኺ ኣብ ምድሪ ጓና ክትነብሪ እመቤቴ ንድንግል ማርያም ማለት እዩ ክሳብ መዓስ ኣብ ምድሪ ጓና ኣብ ስደት ክትነብሪ ንዒ ናብ ሃገርኪ ገሊላ እተዊ ተመለሲ ድብል እዩ። እታ ሳልሰይቲ መስመር ገሊላ ኣትዊ ሃገረቺ ገሊላ ኣትዊ እሱ ዝደጋገም ንዒ ናብ ሃገርኪ ገሊላ እተዊ ዝብል እዩ። ነዘን መዛሙራትና ዝኾናና ጠቕስኻ ኣብ ራእይ ዮሃንስ ምዕራፍ 12 ቁጥሪ 4 እቲ ጭርኡ ድማ ሲሰኸዋኽብቲ ሰማይ ሰሓበ ናብ ምድሪ እውን ደርበዮም እቲ ገበል ድማ ምስ ወለደትሲ ነቲ ውሉዳ ምእንቲ ክውሕጦ ኢሉ ኣብ ቅድሚ እታ ክትወልድ ዝቐረበት ሰበይቲ ደው በለ ንሳ ንኩሎም ኣህዛብ ብበትሪ ሓፂን ክጓስዮም ዘለዎ ወዲ ተባዕታይ ወለደት እቲ ውሉዳ ከዓ ናብ ኣምላኽን ናብ ዝፋኑን ተመንጠለ እታ ሰበይቲ ድማ 1260 መዓልቲ ክምግብዋ ናብቲ ኣምላኽ ዘዳልወላ ቦታ ናብ በረኻ ሃደመ ትብል። እዚ ድማ ድንግል ማርያም ሄሮድስ ነቶም ህፃናት ክቆትሎም ከሎ ንጎይታ ሒዛቶን ንግብፂ ድተሰደደትሉ ክንደይ ትብላላ 1260 መዓልቲ 3 ዓመትን 6 ወርሕን ማለት እዩ። ድንግል ማርያም ንወዳ ሒዛ 3 ዓመትን 6 ወርሕን ካብቲ ቀታሊ ሃዲማ ስለ ዝነበረት እዩ። ኣብ ትንቢት ኤርምያስ 31:15 እግዚአብሔር ከምዚ ይብል ኣብራማ ድምፂ ተሰምዐ ዋይዋይታን መሪር ብክያትን ራሄል ንደቃ በኸየት ተወዲኦም እዮም እሞ ስለ ደቃ ምድባስ ኣበየት ድብል ትንቢት ኣብ ትንቢት ኤርምያስ ነይሩ። እዚ ከዓ ሄሮድስ 144,000 ህፃናት ምስ ቀተለ እታ ሃገር ብደም ጨቂዩ ኣውያትን ብኽያትን ዋይዋይታን ምስ ኮነ ኣዴታት ደቀን ጠፊኦም ምእባድ ኣብየን ድንግል ማርያም ከዓ ካብዚ ቅትለት እዚ ንወዳ ከተድሕን ስለ ዝሃደመት እቲ ብኤርምያስ ተነጊሩ ዝነበረ ትንቢት ኣብ ግዚኡ ተፈፂሙ እዩ። ኣብ ናይ ራሄል ዝነበረትሉ ግዜ ጎይታ ምስ ተወልደ ከዓ 144,000 ተቀቲሎም ምስ ትንቢት እዚ ተፈፂሙ ካብዚ መከራ ዘሃዲማ ድንግል ማርያም ወዳ ከተድሕን ከምቲ ወርሑ ሙሉእ ክንገረና ዝቐነየ ብቅዳሴ ብስብከት ብኩሉ ኣብ ስደት ስለ ዝነበረት እዛ መዝሙር ካልአይቲ እንታይ ትብል ነይራ ብሓፈሻ ንዒ ተመለሲ ናብ ሃገርኪ ገሊላ ኣተዊ ክሳብ መዓስ ኣብ ስደት ክትነብሪ እያ ትብል ነይራ እታ መዝሙር። ኣብ ወንጌል ሉቃስ ምዕራፍ 2:39 ከምቲ ሕጊ እግዚአብሔር ኩሉ ምስ ፈጸሙ ከዓ ንገሊላ ናብ ናዝሬት ዓዶም ተመልሱ። ካብ ኢየሩሳሌም ከይዶም ነይሮም ድንግል ማርያም ገሊላዊት እያ ኢየሱስ ክርስቶስ ወዲ ገሊላ ወዲ ናዝሬት ስለ ዝኾነ ብኸምኡ እቲ መዝሙር ንዒ ናብ ሃገርኪ ናብ ገሊላ ተመለሲ ዓዲ ከምደይ ይብልኪ ንዘለዓለም ኣብ ስደት ኣብ በረኻ ኣይትንበሪ ንዒ ናብ ቤት ኣቦኺ ናብ ገሊላ ተመለሲ እቲ ቀታሊ ህፃናት ሄሮድስ ሞይቲ እሞ ንዒ ተመለሲ እናበሉ እዮም ክዝምሩልና ፀኒሖም። እታ ሳልሰይቲ ከዓ እነሆ ማህሌተ ፅጄ ተወዲኡ ኣሎ ብሰላም እግዚአብሔር ኣፈፂምና ኣሎ እናበሉ ክዝምሩ እዮም ፀኒሖም። ሎሚ መወዳእታ ሰንበት ስለ ዝኾነት ብሓፈሻ እዚ ሒዝናዮ ደቕነና ጾመ ፅጌ ወይ ዘበነ ቁስቃም ድማ ዓርቢ ዕለት 6 ሕዳር ብግእዚ ክውድእ 6 ሕዳር ኩላትና ከም ንፈልጦ ቁስቃም ተባሂሉ ኣብ ዓድና ዝኽበር ኣብ ብዙሕ ቦታ እውን ንግደት ኣሎ ገዳም እውን ኣሎ ብኤርትራ ኣብ ዱባርባ ዳማርያም ቁስቃም ትበሃል እቶም ትፈልጥዎ ማለት እዩ። ስለዚ ዕለት 6 ናይዚ ዝቐነየ ጾመ ፅጌ መወዳእታ እዩ። እግዚአብሔር እንኳ ኣብ ሰላም ኣፈፀመና
نحواتنا مزمران دما دقي مزمار ملايت يسمع لنا صنيلكم سلسمعكم እግዚአብሔር አምላክ ሀብቱ ገብሮ ጸሎት ስማعكم ካብዝ በመቀጻል ትምህርቲ በቦና ኸዋበናዩ ና በቦና ካልፋኩም አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ደሓን ሓዲርኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንቅዳሴ ንውዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ ሰብ ካብ አፍ እግዚአብሔር ብዝወፅእ ኩሉ ቃል እምበር ብንጌራ ጥራይ ኣይነብርን ኢሉ ምእንተዚ ክንሰምዖ ከነጽንዖ ክንነብረሉ ክንድሕነሉ ክንጸድቀሉ ምእንቲ ቅድስት ቤተ ክርስቲያን ሰሪዓቶ አቦና ኣብ ቅዳሴ የዘንበብዎ ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጽሐፎ ምዕራፍ 12 ካብ 22 ክሳብ 34 ሰማያዊ አቦ ንፍጡራቱ ከም ዝሓልየሎም ንደቀ መዛሙርቱ ድማ በሎም ካብ ምግቢ ህይወት ተዓቢ ካብ ስጋውን ካብ ክዳንውን ስጋ ይዓቢ እሞ ስለዚ ንህይወትኩም ብትበልዕዎ ወይስ ንስጋኹም በተኸተንዎ ኣይትጨነቁ እብለኩም ኣለኹ ናብ ኳኻት ማስተብህሉ አምላኽ ይቅልቦም እምበር ኣይዘርኡን ኣይዓጽዱን ማዕከን ወይ ቆፎ የብሎምን ካብ ዕዋፍሲ ንስኻትኩም ደግዳ ክንደይ ኣዚኹም ዘይትበልጹ ኢሉ ካባኻትኩም ከተጨኒቁ ኣብታ ቁመቱ ሓንቲ እመት ሙሳኽ ዝኽእል መን ኣሎ እዚ ቀሊል ነገር ምግባር ካብ ዘይትኽእሉ ንምንታይ ዳ ብኻልእ እትጭነቁ ዕምባባታት ከም ኢሎን ከም ዝዓብዩ ኣስተብህሉ ኣይጽዕሩን ኣይፈትሉን እዮም ሰሎሞን እኳ በቲ ኩሉ ክብሩ ከም ሓደ ኻባታቶም ኣይተኸድነን እብለኩም ኣለኹ ኣምላኽ ነዚ ሎሚ ዘሎ ጽባሕ ግና ናብኡቶን ዝድርበ ሳዕሪ በረኻ ከም ዝገይሩ ዝኸድኑ ካብ ኮነስ ኣቱም ጉዱላት እምነት ንዓኻትኩም ግዳ ከመይ ኣብዚሑ ዘይከድነኩም ንስኻትኩም ከዓ እትበልዕዎን እትሰትይዎን ኣይትድለዩን ኣይትጨነቁን ነዚ ኩሉስ ኣህዛብ ዓለም ይደልይዎ እዮም እሞ እዚ ኩሉ ከም ዘድልየኩም ኣቦኹም ይፈልጥ እዩ መንግስቲ ኣምላኽ ደኣ ድለዩ እዚ ኩሉ ድማ ይውሰኸልኩም ኣታ ሒደት መጓሰ እታ መንግስቲ ክህበኩም ፍቓድ ኣቦኹም እሞ ኣይትፍራሕ ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ ጥሪትኩም ሽጡ ምጽዋት ሃቡ ሰራቂ ኣብ ዘይሰርቆ ነቐዝ ኣብ ዘየጥፍኦ ዘይበል ማሕፉዳን ዘይጎድል መዝገብን ኣብ ሰማይ ዕቆሩ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ ኢሉ እዚ ወንጌል እዚ ቀጥታዊ መኽሪ ቀጥታዊ ተስፋ ዘለዎ ወንጌል እዩ ቅድሚ ኩሉ መንግስቲ ኣምላኽን ጽድቁን ድለይሞ ካልእ እትደልይዎ ዘበለ ኩሉ ክውሰኸልኩም እዩ ኣታ ሒደት መጓሰ ኣቦኹም ሰማያዊ ኣቦኹም መንግስቲ ክህበኩም ፈቒድሎሞ ኣይትፍራሕ ኢሉ ነዚ ኩሉ ክንበጽሖ ግን ካብቲ ዘሸገረና ነገር ጎይታናን መድሓኒናን ኢየሱስ ክርስቶስ ደጋጊሙ ጠቂስዎ ዘሎ ኣይትጨነቁ ዝብል እዩ ወንጌልና ወንጌል ሉቃስ ምዕራፍ 12 ቁጽሪ 22 ክሳብ 34 ኢና አንቢብና ኣብታ ቀዳመይቲ ካብ ክዳን ካብ መግቢ ህይወት ተዓቢ ካብ ክዳን ከዓ ስጋ ይዓቢ እሞ
سلازين هيواتكم بتبلعوه نسقاهم بتخدنوه أي تجنقوي أنت تجنقكم كأيلو كابهاتكم تجنقوا أبكماتو حنت أمت كوسزغل يلون إذا قليل زجر مقبار كابزي تخلص نمنتاي دعا بخال تجنقوي نسخاتكم اتبلعون نتساتلون أي تدليون أي تجنقوني سلقالاتو እግዚአብሔር ተመስገነ ይሁን ምጭናቅ ማለት ታይ ማለት لكع كمتي مقات انتلي مقات سمعنا زحل انتلي وزحل سمعنا عللتان تسمعنا حقوس سمعنا بخيات تسمعنا سمعنا حدا خابو ناي هيوتنا سب تراي زي كونه بعلو قويتانان مدحينان يس كريستوس كبري نزخر سميخون نفسي تجنقا الله إلو أبقيت سمان خصلو خلو مهيرونا بقبر مهيرونا سلازي مجناق مالت انتاي مالتي لعلا عقمنا زخونا خونتات لعلا عقمنا زخونا سقامات لعلا عقمنا زخونا حدقاتات كبيبنا قاتمنا مهلاو أبزت تردأنا نجر زسمعنا سمعيت تركت لبنا زوسخلو كنتاتي سلازي كابت بزح مستجزينا نمنتاينا نجنقيل قداماي مسانا زلو صقا مسزين لليل بزح جزيه أبكالوت زلو صقا أبندخالوت زلومبر እግዚአብሔርና አና ዘሃበና አይነስተውዕለሉኒ ናይል ስለዚህ ብዙሕ ጊዜ ንጨነቅ እንታዩ እቲ ምሳና ዘሎ ጸጋ እግዚአብሔር ዘሃበና ጸጋ በግቦ ምዘይ ንርድוי አብ ዘጸአት ምዕራፍ 14 ቁጽሪ 10-12 ተህሪና እግዚአብሔር ባህሪ ጨዲዱ ዘሳግር አምላኽ ምስአቶም እንሃለወ በትቅድሚዮም ዝነበረ ባህርን በትብድሕሪዮም ዝነበረ ናይ ፈርዖን ሰራዊትን يربصون يጨነቁን ነይሮም እንታይም ዝብልወኑ ሙሴ አብ ግብጺ ምንባር ይሕሸና ናይ ፈርዖን ባሮት ኮይና ምንባር ይሕሸና ዶ አይበልናካን ስለምንታይ አኻና ኣብዚ ዘውጻኻና ናይ ግብጺ ባርነት ይዝሕሸና ኢሎም ክጭነቁ ከለው ሙሴ እቲ ናይ አምላኽ ሰብ ግን እንታይ ኢልዎም هدئ بالمو